بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين، نبينا محمد وعلى آله وصحبه أجمعين. رب اشرح لي صدري ويسر لي أمري واحلل عقدة من لساني يفقهوا قولي. اللهم لا علم لنا إلا ما علمتنا إنك أنت العليم الحكيم. اللهم علمنا ما ينفعنا وانفعنا بما علمتنا وزدنا علما. وأرنا الحق حقا وارزقنا اتباعه، وأرنا الباطل باطلا وارزقنا اجتنابه، واجعلنا ممن يستمعون القول فيتبعون أحسنه، وأدخلنا برحمتك في عبادك الصالحين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ክቡራት ተኸታተልቲ መደበይ ኩልኹም ኣብ መላእ ዓለም ዘለኹም፣ ነዚ መደብ ብክብረትን ብጽቡቕ ኣተሓሳስባ ጌርኩም፣ ነዚ መደብ ንክቕጽልዎ ትደልዩ ሰባትን፣ ብቐዳምነት ከመስግነኩም ዝደሊ፣ ዝደወልኩምለይ፣ ዝጸሓፍኩምለይ፣ ሓቦ ክተግብሩኒ ዝደለኹም፣ ኣጆኹ ዝበልኩምኒ፣ ቴሌፎንኩም ደዊልኩም ዘይረኸብኩምኒ ብዙሓት ኣለኹም። ግዜ ሰኣን ምርካብ ዘይመለስኩልኩም፣ ገሊኹም ዝመለስኩ ከኣ ኣለኹ። أولا بارك الله فيكم وجزاكم الله خير ክብል ይደሊ። ሓቂቀተን ብዙሓት ሰባት፣ ብዙሓት ሰባት ሓደሽቲ ዘይፈልጦም ከማን፣ ኣብዚ ሎሚ ቅነ ብዝተረኸበ ማለት እዩ። سبحان الله، رب ضارة نافعة። ብዙሕ ነገር ኢኻ፣ ኣዱንያ ፈተና ስለ ዝኾነ፣ ኣዱንያ እምቲሓን ስለ ዝኾነ፣ ኩሉ ግዜ ካብቲ ዘጋጥም ነገራት ኣብ ኣዱንያ፣ ኣብ ህይወትካ፣ ኣብ ዝኾነ ነገር፣ ተመክሮ፣ ካብኡ ተማሂርካ ብዙሕ ነገር ክትጥቀመሉ እዩ እቲ ቀንዲ ማለት እዩ። لأن الله سبحانه وتعالى ኢሉና እዩ፣ እዚ ኣዱንያ፣ እዚ ሓያትና፣ ህይወትና ኩሉ ንፈተና እዩ። نسأل الله سبحانه وتعالى ኣብቲ ረቢ ዝፈትዎን ኣብቲ ኸይሪ ስራሕን ኣብቲ ንዕኡ ዝሕጉስን سبحانه وتعالى ክንርከብ ንዕኡ ንልምን ንጎይታ سبحانه وتعالى። ስለዚ፣ طبعا፣ እቲ ሰብ ተገዲሱ ኣኽቢሩ፣ ንዓኻ ቀጻልነት ንኽህልወካ ተገዲሱ ዘይፈልጠካ፣ ተራኺብካ ዘይትፈልጥ፣ በስቲ ሓደ ዘራኽበካ ግን እቲ حبل الله سبحانه وتعالى ምዃኑ፣ እቲ إنما المؤمنون إخوة ዝብለና፣ واعتصموا بحبل الله جميعا ዝበለና ማለት እዩ። እሱ ኩሉ ግዜ ካብ ማንም ርክብ ዝበርትዐን ዝሓየለን፣ ወነዱንያ ጥራይ ዘይኮነ ከኣ ንኣኼራ ዝጠቅም ርክብ እዩ ማለት እዩ። ኣብ ጀና ዘራኽበካ ምስቲ ሙእሚን ሓውኻ፣ ምስቲ ትፈትዎ፣ ንሊላህ ኢልካ ትፈትዎ ሓውኻ፣ ሓፍትኻ፣ ሓታ ንጀና ሰበብ ዝእትወካ። ምኽንያቱ ክንደይ ሳሊሒን ኣለዉ ኣብዚ መሬት፣ ዱዓ ብዝገበሩልካ ሓደ፣ ካልኣይ በቲ ዝፈተውኻ ከኣ يوم القيامة ንስኻ ኣብ ሕማቕ ነገር ክንርከብ እንከለና፣ ኣብቲ ጀሃንም والعياذ بالله እንድሕር ኣቲና ከማነይ፣ በቶም ሳሊሒን ሰባት ብኣኣቶም እንድሕር ምስኣቶም መቓርብትናን ኣሕዋትናን ኮይኖም፣ ናቶም መንገዲ እንድሕር ሒዝና ብኣኣቶም ሰበብ ከማን ክንልከም ንኽእል ኢና። ኩሉ ግዜ ሳልሕ ኣብ ኣዱንያን ኣብ ኣኼራን ከም ዝጠቅም ይገልጸልና እስልምና ማለት እዩ። طبعا ولذلك፣ እዚ ዓቢ فضل من الله سبحانه وتعالى ونعمة እዩ። ማንም ዘይፈልጡኻ፣ ዘይረኸብካዮም ዘይትፈልጥ፣ ወላ ሓንቲ ወላ ብጠቕሚ ዘይትራኸብ፣ በስ ሊላህ ሊላህ ክፋቶ እንከሎ ሰብ፣ እሞ ተገዲሱ ከኣ ናሃትካ ስምዒት ሓልዩ፣ ሓዚንካ ሪኡካ ወይ ተዘሊምካ ሪኡካ ተገዲሱ ከምኡ ክገብር ከሎ፣ يعني እዚ فضل من الله سبحانه وتعالى እዩ። ናይ ግድን ከኣ ክምስገን ዝግባእ ማለት እዩ። ናይ ግድን ክምስገን ዝግባእ፣ لأنه ንሰብ ዘየመስግን ንረቢ ኣይመስግንን እዩ። ولذلك፣ يعني ብጣዕሚ፣ ብጣዕሚ ካብ ልበይ ከመስግነኩም ዝደሊ ኩሉ ሰብ ማለት እዩ። ኩሉ ሰብ፣ ካብ እስላማይና ሓሊፉ ኩሉ፣ ክርስትያን ደዊሉ ድዩ፣ ጽሒፉ ድዩ፣ ኣጆኺ ዝበለኒ ኩሉ ሰብ፣ ኣብቲ ጉዳያት ነይሩ ከማነይ ሓቦ ዝሃበ ድዩ፣ ደሓን ኣጆኺ ዝበለ ድዩ፣ ኩሉ ከመስግኖ ይደሊ። على كل حال፣ እቲ ካልእ ካባኻ ፍልይ ዝበለ ምሳኻ ዘይሰማማዕ ርእይቶ ከኣኒ፣ እንታይ ኢኻ ክትብል ዘለካ? ኣብቲ ዘሰማማዓካ ትራኸብ፣ ኣብ ዘይሰማማዓካ ከኣኒ፣ ወላ ሓንቲ ስጋብ ሕማቕ ነገር ዘብጽሕ ኣየድልን እዩ ማለት እዩ። ኣነ ኸኣ ንረቢ ይልምን ኩሉ ግዜ ሕማቕ ዘረባ ንኸየዛርበኒ። ንእግሪ መንገድና طبعا ኩሉ ግዜ ካብቲ ኩነታት ስለ ንመሃር፣ እስልምና ከኣኒ ብዛዕባ ኩሉ ነገር ስለ ዘቐመጠ፣ يعني ዝገደፎ የለን። ብዛዕባ ኩሉ ኣብ ህይወትና ዘጋጥመና ስለ ዝነገረና፣ ንሕና ኩሉ ግዜ ምስቲ ዘሎ ኩነታት ከኣኒ ንዕኡ ዝመስል ሳብጀክትታት ክነልዕል ኣለና፣ መታን ንእግሪ መንገድና ክንጥቀመሉ ማለት እዩ። طبعا ንሕና ኩሉ ግዜ በቲ ናይ ረሱል صلى الله عليه وسلم ክነልዕል ከለና፣ ኩሉ ግዜ እቲ ኣኽላቅያት ረሱል ሰለላሁ ዐለይሂ ወሰለም ከመይ ከም ዝነበረ፣ ንሕና፣ ወለኩም ፊ ረሱልላሂ ኡስወቱን ሓሰና ስለ ተባሃልና፣ ከምዚ ሕጂ ዝቐነናዮ ኩላትና ከም ዝረኣኹሞ ዓለም ሙሉእ ኢላ ረሱልላህ ዝብል ፕሮፋይል ገይሩ ኩሉ ህዝቢ፣ ስብሓንላህ። ላኪን እቲ ናይ ፕሮፋይል ምግባርን እቲ ናይ ስራሓውትና ምግባር ግን ክትሪኦ ከለኻ፣ ፊልተር ክትገብሮ ከለኻ፣ ብዙሕ ዝጋጮ ነገራት ትርኢ ኢኻ። ላኪን እንሻኣላህ፣ እቲ ዲንና ኩሉማ ኣጸቢቕና ነቐርብ፣ ኩሉማ ካባይ ጀሚሩ ማለት እዩ። ኩሉማ ንፈልጦ፣ ኩሉማ እንዳተማሃርና እንዳመሓሽና ንኽንከይድ። ምኽንያቱ ኣላህ ስብሓነ ወተዓላ ኢሉና እዩ፣ "ኢነ ላሃ ላ ዩገይሩ ማ ቢቀውሚን ሓታ ዩገይሩ ማ ቢኣንፉሲሂም።" ንሕና ባዕልና ጉድለት ዘሎ ከይቀየርናዮ ረብል ዓለሚን ከዓ ናፍቲ ምቕያር እውን ኣይሕግዘናን እዩ ማለት እዩ። ስለዚ፣ እዚ ሳብጀክት ከልዕሎ ዝደለኹ እንታይ ማለት እዩ? ከም ዝረኣኹም ኣብቲ ርእስቲ ማለት እዩ፣ ጠባይ፣ ኣገዳስነቱ ወይ ድማ፣ ጠቕሙ ኣብ ኩሉ ሕብረተሰባት፣ ብዘይግድስ እንታይ ዓይነት ሕብረተሰብ እዩ፣ ሃይማኖተኛ ሕብረተሰብ፣ ዝኣምን ብሃይማኖት ድዩ፣ ዘይኣምን ብሃይማኖት ድዩ፣ ኣብ ዓዲ ኣፍሪቃ ድዩ፣ ኣብ ዓዲ ጸዓዱ ድዩ፣ ኣብ ዓዲ ዓረብ ድዩ፣ ኣብ ዓዲ ኤሮጳ ድዩ፣ ኣብ ዓዲ ኩሉ፣ ኩሉ ሲ ብዛዕባ ጠባይ ዳርጋ እቲ ረቢ ዝፈትዎ ጠባያት ሲ ዳርጋ ኩሉ ሰብ ዝፈትዎ ማለት እዩ። ዳርጋ ኩሉ ሰብ ከዓ ዝሰማማዓሉ ማለት እዩ። ነቲ ሕማቕ ጠባይ ከዓ መብዛሕቱ ኣሎ እንዲ ሓደ ሓደ ጠባይ ዘየሰማማዓካ ብተፈላለየ ናይ ሃይማኖት መልእኽትታት ዘለዉ ከፈላለየካ ይኽእል እዩ። ግን ብዙሕ ካብኡ ግን ሕማቕ ጠባይ ከዓ ኩሉ ሰብ ሕማቕ ኢሉ ከም ዝቕበሎ፣ ምኽንያቱ እቲ ፍጥራ ተፈጣጠራና ረብል ዓለሚን ሓደ ዓይነት ገይሩ እዩ ፈጢሩና። ስለዚ ቆልዑ ካብ ምንታይ ትዕዘቡ መስለኩም? ቆልዑት፣ ንሕና ኣብ ቆልዑት ንዕቢ ማለት እዩ። ክትሪኦም እንከለኻ ጋና ብቆልዑቶም እንከለዉ ማንም ሃይማኖት ኣይፈልጡን እዮም። ቆልዑት ሲ ግና ደቂ ዓመት፣ ደቂ 2 ዓመት፣ ደቂ 3 ዓመት ሲ ሃይማኖት ማንም ዝነገሮም ሰብ የለን። ግን ሕማቕ ነገር ክገብሩ ከለዉ ኩላቶም ሓደ ዓይነት ሪኣክሽን እዩ ዘለዎም። ወላ እቲ ወዲ እስላማይ፣ ወላ እቲ ወዲ እስላማይ ዘይኮነ፣ በቃ እቲ ጌጋ ዝበሃል ውሽጥና ጌጋ ኢሉ ዝኣምነሉ ማለት እዩ። ፍጥራ ረቢ ዝኸለቐና ጎይታ ሓደ ዓይነት ሪኣክሽን እዩ ዝገብር። ደሓር ግን ኣብቲ ንዓብየሉ ገገዛና፣ ኣብቲ ንዓብየሉ ሃይማኖትና ከዓ ይፈላለ ማለት እዩ። ዓላ ሓሰብ እቲ ባህሊ፣ ገዛ ካብ ገዛ ከማኒ በባህሉ ከማን ኣተዓባብያ ድዩ፣ ኣዘራርባ ድዩ፣ ኣባላልዓ ድዩ፣ ኣካይዳ ከማን ይፈላለ እዩ። ስለዚ ብዙሕ ዓይነት እዩ ዘሎ ማለት እዩ። ንዕኡ ከዓ ንእስልምና፣ ኣብቲ ኣኽላቅያት ናይ ሙስሊሚን ክኸውን ዝግብኦ ቃዒዳ ቤዝ ገይርዎ ማለት እዩ። ዘይቅየር። እዚ ሓደ ካብቲ ዘይቅየር ጠባያት ብዘይግድስ ኣብ ምንታይ ሕብረተሰብ ኣቲኻ፣ እቲ ጠባይ ክትገብሮ ዝግብኣካ ዝገልጸልካ ማለት እዩ። ስለዚ እቲ ኣኽላቅያት እቲ ናይ ረሱል ሰለላሁ ዐለይሂ ወሰለም ዝብለና መጀመርታ ሓዲስ ኩላህና ንፈልጦ ማለት እዩ። ኣረሱል ሰለላሁ ዐለይሂ ወሰለም እንታይ ኢሉ? "ኢነማ ቡዒስቱ ሊኡተሚመ መካርም ኣልኣኽላቅ።" ረሱል ሰለላሁ ዐለይሂ ወሰለም ዝመጸ፣ መልእኽቲ ናሃቱ እቲ ቀንዲ ነዚ ናይ ጠባይ ሳብጀክት ወይ ድማ ናይ ጠባይ ኩሉ መደምደሚ ናይ ኩሉ ኣንብያታት ሒዞሞ ዝመጹ እሱ ከዓ መጠቃለሊ ከምዚ፣ ሳመሪ ትገብሮ ሓደ ነገር ትሰርሐሉ ወይ ሓደ ፕሮጀክት ጌርካ ጸኒሕካ መጠረሽታ መደምደሚ ናይቲ ናይ ፕሮጀክት ይኹን እዚ ፕሮጀክት እዚ ከምዚ ነይሩ ኢልካ ትውድኦ መደምደሚ ትገብረሉ። ረሱል ሰለላሁ ዐለይሂ ወሰለም ከዓ ናይ ኩሎም ኣንብያታት ዝመጹ ኩሎም ሓደ መልእኽቲ ሒዞም መጺኦም፣ ሓደ ጠባይ ነይርዎም፣ ሓደ ዓላማ ነይርዎም፣ ሓደ ብዙሕ ጸገማት ዝመሳሰል ኣሕሊፎም መጠረሽትኡ ረሱል ሰለላሁ ዐለይሂ ወሰለም ናሃቱን ናታቶምን ገይሩ ከዓ ሳመሪ ገይርዎ ማለት እዩ። "ኢነማ ቡዒስቱ ሊኡተሚመ መካርም ኣልኣኽላቅ።" ንኽድምድም ደኣ እምበር መጺኡ ነቲ ጸጽቡቑ ዝነበረ ኣጽኒሑ እንደገና ሓድሽ ተወሳኺ እምበር ነቲ ዝነበረ ጸጽቡቑ ጠባይ ከፍርስ ኣይኮነን እስልምና መጺኡ። እንተኾነ ግን ኣብቲ ንሕና ኣብ ጠባይና ዝረኣዩ ዘለዉ፣ ከመስላም ግን ከምኡ ኢና ንገብር ዘለና። ብኣንጻሩ በቲ ረሱል ሰለላሁ ዐለይሂ ወሰለም ተለኣኾ ገዲፍና ብኣንጻሩ ኢና ንገብር ዘለና። ስለዚ እንታይ ማለት እዩ? ፈካነ መካርም ኣልኣኽላቅ ቢናእ ሸየደሁ ኣልኣንብያ። ያዕኒ እቲ ኣኽላቅ ሲ ኣብ ኩሎም ኣንብያታት ታሪኾም እንድሕር ኣቲኹም ማንም ነቢ ብኣኽላቅ ብጠባይ ክንዲ ጣፍ ትኸውን ዝጥየቐሉ ዝትንከፈሉ ነገር የለን። ንሕና ኣብ ኣንብያታት ኩሎም ኣንብያታት ብዘይ ኣፈላላይ ኩላቶም ምዕሩጋት፣ ጥዑያት፣ ሕማቕ ነገር ዘይገበሩ፣ ማዕሱሚን፣ ኢሉ ቁርኣን ዘቐመጠ ብዛዕባኦም እዮም። ካብ ኣደም ኣቦኦም ጀሚሩ ስጋብ ሙሓመድ ሰለላሁ ዐለይሂ ወሰለም ኩሎም ኣንብያታት ዘከርያ፣ ዒሳ፣ ሙሳ፣ ዳውድ፣ ሱለይማን፣ እስማዒል፣ ኢልያስ፣ ዩኑስ ዐለይሂ ሰላም፣ ዩሱፍ ዐለይሂ ሰላም፣ እዚኦም ኩሎም ኣንብያታት፣ 24 ኣንብያታት ኣብ ቁርኣን ተዘከሩ። ዘይተዘከሩ ከዓ ብዙሓት ኣንብያታት ጠብዓን ኣለዉ እዮም። እዚኣቶም ሓደ ዓይነት ጠባይ ሒዙ እዮም መፂኦም። ሓደ ዓይነት ጠባይ መፂኦም። ካብ ሓደ ምንጪ ስለ ዝመፁ፣ ካብ ሓደ መውፅኢ ስለ ዝመፁ፣ ወላ ደኣ ሕጂ መጠረሽትኡ ተፈላሊና ነናትና ቅርንጫፋት ሒዝና ንኸይድ ኣለና ደኣ እምበር መበቆሊኦም ሓደ እዮም ኩላቶም። ረብል ዓለሚን ንዑ ኢኻ ንሕና ኣብ እስልምና ኣርካን ልእስላም ሓሙሽተ ምስ ኣመና ማለት እዩ፣ ሸሃደቱ ኣላ ኢላ ወኣና መሓመድ ረሱሉላህ፣ ኢቃም ሰላ፣ ኢታኡ ዘካ፣ ወሰውሙ ረመዳን፣ ወሓጅ ልበይት መን ስተጣዓ ኢለይህ ሰቢላ። ኣርካን ልኢማን ከዓ ሽዱሽተ፣ ኣን ትእሚነ ቢላህ ወመላኢከትህ ወክቱብህ ወሩሱልህ፣ ወልየውም ልኣኽር ወልቀደሪ ኸይርህ ወሸርህ ምን ኣላህ ተዓላ ወክቱብህ። መጀመርታ ቢላህ ክትኣምን ኣለካ። ኣን ትእሚነ ቢላህ ወመላኢከትህ፣ ብመላኢካ፣ ወክቱብህ፣ እቲ መጻሕፍቲ ረቢ ዘውረዶ ናብቶም ካልኦት ኣንብያታት ዝወረደ ማለት እዩ። ኣተውራ ወልእንጂል፣ እንጂል ዝወረደ ናብ ዒሳ ማለት እዩ፣ ናብ ተውራ ናብ ሙሳ፣ ስሑፊ ኢብራሂም። እዚ ኩሉ መጻሕፍቲ ኣህለል ኪታብ ዝበሃሉ ከዓ መጽሓፍ ስለ ሒዞም፣ ኣንብያታት ናቶም መጽሓፍ ስለ ዝነበሮም እዮም ኣህለል ኪታብ ተባሂሎም ዝጽውዑ ዘለዉ። ስለዚ ወክቱብህ ወመላኢከትህ ወክቱብህ ወሩሱልህ ኩላቶም እዚኦም ኣሚኑ፣ ወልዮም ልኣኽር፣ ዮም ልቅያማ ከም ዘሎ፣ ዮም ልኣኽር ከም ዘሎ ከዓ ኩሎም ኣህለል ኪታብ ዝጽበይዎ ዘሎ መዓልቲ ማለት እዩ። ማንም ዝኽሕዶ ኣይኮነን። ወልዮም ልኣኽር ወልቀደሪ ኸይርህ ወሸርህ ምን ኣላህ ተዓላ። ቀደር ከዓ ኩሉ ነገር ኸይሩን ሸሩን ካብ ረቢ ከም ተፈጠረ፣ መጠረሽትኡ ፍልኣወል ወፍልኣኽር ከዓ ረቢ ዝበሎ ከም ዝኾነ ዝገልጸልና ማለት እዩ። ስለዚ እዚኦም ሒዞም መጺኦም ማለት እዮም። ወዲ ሰብ ጠባዩ ጽቡቕ ንክኸውን ኣብዛ ዓለም ብጠባዩ ንክፍረድ ንሕማቕን ንጽቡቕን ዝገብሮ ረብል ዓለሚን ነጊሩና ማለት እዩ። ስለዚ ليتم هذا البناء فيكتمل صرح مكارم الأخلاق ببعثته صلى الله عليه وسلم، ولأن الدين بغير خلق كمحكمة بغير قاضي። ምክንያቱ እስልምና ዝኾነ ሃይማኖት ብዘይ ጠባይሲ ፍጹም ዘይከውን እዩ። ረሱል ሰለላሁ ዐለይሂ ወሰለም ከዓ ንዕኡ ነዚ ጀሚሮሞ ዝነበሩ ህንፃ ኩሎም ኣንብያታት ንዑ ክድምድም ይመፅዩ። ኣሲሶሞ እኳ እዮም፣ ኩሎም ኣሲሶሞ እኳ እዮም። እቲ መሰረት ኣቐሚጦም ኮይዶም ኩላቶም፣ ከምቲ ቁርኣን ዝነገረና ኣብቲ ኩሉ ሕብረተሰባት ከምኡ ገይሮም ከይዶም ማለት እዮም። ረሱል ሰለላሁ ዐለይሂ ወሰለም ከዓ እቲ ንሳቶም ሒዞሞ ዝመፁ ጠባያት ጽቡቕ፣ እቲ ረቢ ዝፈትዎ ኩሉ ነገር ንዕኡ መደምደሚ ይመፅዩ። ምክንያቱ ኻተም ነቢይን ይበሃል፣ ናይ መጠረሽታ ደምዳሚ ዓፃዊ። ዋሒ ጅብሪል ጠጠው ዝበለሉ፣ ድሕሪኡ ጅብሪል ከም ዘይመፅእ፣ ዋሒ ከም ዘይመፅእ፣ ናይ ሰማይን ናይ መሬትን ርክብ ተቋረፀሉ ማለት እዩ። ረሱል ሰለላሁ ዐለይሂ ወሰለም ምስ ሞተ ናይ ሰማይን ናይ መሬትን ዝወርድ ዝነበረ መልእኽትታት ጠጠው ኢሉ ተወዲኡ ማለት እዩ። በዚ ዝመፂኩም ዘሎ እንታይ እዩ ዝበሃል፣ ተጠቐሙሉ፣ ብኡ ንበሩ ተባሂልና ንኩሉ ሰብ ወማ ኣርሰልናከ ኢላ ራሕመተን ሊልዓለሚን ኢሉ ረብል ዓለሚን ማለት እዩ። ስለዚ እዚ ሃይማኖት ብዘይ ጠባይ ድማ ከመይ ማለት እዩ ምሳሌ ኢሉ እዚ ሙኣለፍ ጀዛሁላሁ ኸይረን ያዕኒ ኢሉ፣ الدين بغير خلق كمحكمة بغير قاضي። ሓደ ፍርዲ ቤት ብዘይ ፈራዳይ ማለት እዩ። ንኣብነት ሃይማኖት፣ ሓደ ሰብ ሃይማኖተኛ ኢሉ ጠባይ ዜሮ እንድሕር ኮይኑ፣ ልክዕ ከምዚ ፍርዲ ቤት ትኸይድ፣ ፍርዲ ቤት ኬድካ ፈራዳይ እንድሕር ዘየሉ እንታይ ይጠቕመካ? ወላ ክሲ ክተቕርብ ኣይትኽእልን፣ ወላ ፍርድኻ ክፍረደልካ ኣይትኽእልን። ክልተ ሰባት ተባኢሶም ናብ ፍርዲ ቤት ይኸዱ። መን እዩ ዝፈርደሎም? ፈራዳይ እዩ ዝፈርደሎም። ፈራዳይ እንድሕር ዘየሎ ኮይኑ፣ እታ ፍርዲ ቤት ሲ እንታይ ዋጋ ኣለዋ? ዋጋ የብላን። ሓንቲ ጠቕሚ የብላን። ስለዚ ሃይማኖት ድማ፣ እምነት ድማ፣ ኢማን ከዓ እንድሕር ኣሎ ኮይኑ፣ ሓደ ሰብ ኣነ ኢማነኛ እየ ዝብል እንድሕር ኮይኑ፣ ናይ ግድን ጠባዩ ምስቲ ኢማኑ ዝካየድ እንድሕር፣ ዝመሳሰል እንድሕር ዘይኮይኑ፣ ሙሉእ ሙሉእ ፐርፌክት ተዘይኮነ ግን ብዙሕ ክመሳሰል ኣለዎ። ለኣኑ ረብል ዓለሚን ኣብ ቁርኣን ኢሉና እዩ፣ ያ ኣዩሃ ለዚነ ኣመኑ፣ ኣንቱም ኢማነኛታት፣ ያ ኣዩሃ ለዚነ ኣመኑ ሊማ ተቁሉነ ማ ላ ተፍዓሉን። ንምንታይ ኢኹም ንስኻትኩም ዘይትብልዎ ነገር፣ ዘይትገብርዎ ነገር ንገብር ኢና ትብሉ? ሊማ ተቁሉን፣ ንምንታይ ትብሉ? ማ ላ ተፍዓሉን፣ ዘይትገብርዎ ነገር ንምንታይ ትዛረቡ? ከቡረ መቅተን ዒንደላሂ ኣን ተቁሉ ማ ላ ተፍዓሉን። ዘይትገብርዎ ነገር ንገብር ኢና ኢልኩም ክትዛረቡ ረብል ዓለሚን ብጣዕሚ እዩ ዝጸልኦ። ምክንያቱ ሓሰውቲ ኢና ማለት እዩ። ሓሰውቲ ኢና ማለት እዩ። ምክንያቱ ዘይንገብሮ ንገብር ስለ ንብል። ወሊዛሊክ እዚ እዩ እስልምና ረሱል ዐለይሂ ሰለም፣ ያዕኒ ካብቲ ኣገዳሲ፣ ብጣዕሚ ኣገዳሲ ጀና ዝእቱ ክንደይ ክንዲ ጸዋማይን ክንደይ ሰጋዳይን ክንዲ ዝገብሮ ሰብ ብጽቡቕ ጠባይ ዘለዎ ሰብ ኣብ ምንታይ ደረጃ ከም ዘብጽሖ ዝገልጸልና ማለት እዩ። ስለዚ እቲ መጀመርታ ኣብቲ ታእሽሙ ከይኣተና ማለት ኢና። እንታይ እዩ መፍሁም ኣልኣኽላቅ እስልምና ሲ ከመይ እዩ ዝሪኦ? ኩሉ ግዜ ሉቀተን ወእስጢላሓን ከምቲ ኩሉ ግዜ ንገልጾ ማለት እዩ። መፍሁም ኣልኣኽላቅ እንታይ እዩ ትርጉም? ኣኽላቅ ማለት ሲ እንታይ ማለት እዩ? ለኣኑ ንዓና ኣኽላቅ ንብሎ ኣገዳሲ ጠባይ ንብሎ ንኻልእ ሰብ ኣገዳሲ ዘይክኸውን ይኽእል እዩ። ስለዚ ንሕና ኩሉ ግዜ መመርኮሲና ንሕግና ካብቲ ቁርኣን ኣልከሪም ወስነት ነቢ ሙሓመድ ሰለላሁ ዐለይሂ ወሰለም እሱ እዩ እቲ ኣሳስ ማለት እዩ። ካብኡ ኢና ወፂና ነብል። ኣልኹሉቅ ሉቀተን ኢሎሞ ማለት እዩ هو السجية والطبع والدين، وهي صورة الإنسان الباطنية، أما صورة الإنسان الظاهرة فهي الخلق. ሕጂ እቲ ዲን እቲ ኣኽላቅ ዝበሃል ኹሉቅ ወኣኽላቅ ይበሃል። ኣብነት ዱዓ ክትገብር ከለኻ መስትያት ክትርኢ ከለኻ اللهم حسن خلقي كما حسنت خلقي ትብል። ኸልቂ እቲ መልክዕኻ እቲ ቅርፂ ነብስኻ ወይ ገፅካ ማለት እዩ። ሕጂ መስትያት ክንርኢ ከለና ዱዓ እንታይ ንገብር? اللهم حسن خلقي፣ ያ ረቢ ጠባየይ ኣፀብቐለይ ልክዕ ከምቲ መልክዐይ ዘፀበቕካለይ ኢልና ዱዓ ንገብር ማለት እዩ። ኩሉ ብኣምርላህ ስለ ዝኾነ፣ ኩሉ ናይ ረቢ ሓገዝ ስለ ዝኾነ፣ ቀሊል ስለ ዘይኮነ ማለት እዩ። ስለዚ እቲ ኹሉቅ ጠባይ ዝበሃል ግን ጠባይ ሰጅያ ምሳኻ ዘሎ፣ ምሳ ሓደ ሰብ ጠባዩ እንታይ ዓይነት እዩ፣ እንታይ ካራክተር ኣለዎ፣ እንታይ እዩ ኣብቲ ናሃቱ ኣቀራርባ ምስ ሰብ ድዩ ኣዘራርባ ድዩ፣ ኩሉ ነገር ጠባይ ይበሃል ማለት እዩ። ሕጂ الظاهرة فهي الخلق. لذلك كان من دعاء النبي صلى الله عليه وسلم: واهدني لأحسن الأخلاق لا يهدي لأحسنها إلا أنت، واصرف عني سيئها لا يصرف عني سيئها إلا أنت. رواه مسلم. ረሱል ሰለላሁ ዐለይሂ ወሰለም ከኣ እንታይ ይብል ነይሩ ማለት እዩ ኣብዚ ዱዓ እዚ? واهدني፣ ምርሓኒ፣ ኣንታ ጎይታይ ባዕልኻ ምርሓኒ፣ لأحسن الأخلاق፣ ነቲ ዝበለጸ ጠባይ፣ እቲ ጽቡቕ ጠባይ፣ ኩሉ ሰብ ዝፈትዎ፣ ረቢ ዝፈትዎ፣ ረቢ ዝፈትዎ ከኣ ሰብ ይፈትዎ ማለት እዩ። ናብኡስ ንክኸውንሲ ሓግዘኒ ኢሉ ማለት እዩ። ረቢ ልዓለሚን ንረሱል ሰለላሁ ዐለይሂ ወሰለም እንታይ ኢልዎ? وإنك لعلى خلق عظيم። እቲ ናሃትካ ጠባይሲ ብጣዕሚ ብጣዕሚ ላዕሊ ዝኾነ ጠባይ ኢሉ ረቢ ልዓለሚን መስኪሩሉ። ረቢ መስኪሩሉ። ረሱል ሰለላሁ ዐለይሂ ወሰለምሲ ረቢ መስኪሩሉ። ኣብ መሬት ብምሉኡ ዘሎ ህዝቢ ካልእ እንተበለ እንታይ ትርጉም ኣለዎ? ረቢ መስኪሩሉ። ረቢ እንድሕር መስኪሩሉ ወላ ሓንቲ ወላ ሓንቲ ዝበፅሖ ነገር የለን። ስለዚ ቀንዲ ንሕና ናይ ረሱል ሰለላሁ ዐለይሂ ወሰለም ተኸተልቲ ኢና ንብል ደኣ ኣብ ጠባይና ይረኣይ እምበር ንረሱል ሰለላሁ ዐለይሂ ወሰለም እኳ ምንም ዝጎድሎ ነገር የለን። ተመስኪሩሉ፣ ብረቢ ልዓለሚን ተመስኪሩሉ፣ ብቁርኣን ተመስኪሩሉ፣ ብመላኢካ ተመስኪሩሉ፣ ብኩሉ ነገር ተመስኪሩሉ፣ ብጅኒ ተመስኪሩሉ፣ ኩሉ መስኪሩሉ እዩ። ኣልሙሽኪላ ብናይ ኣኽላቅ ረሱል ሰለላሁ ዐለይሂ ወሰለም ዘይኮነ ንሕና ናሃቱ እግሪ እግሪ ንኸይድ ኢና፣ ናሃቱ ተኸቲልና ንኸይድ ኢና ዝብል ኣብኡ እዩ ዘሎ እቲ ሽግር ማለት እዩ። ስለዚ እንታይ ኢሉ ረሱል ሰለላሁ ዐለይሂ ወሰለም? ምስዚ ኩሉ ረሱል ሰለላሁ ዐለይሂ ወሰለም ከም ትፈልጥዎ ያዕኒ ንዕኡ ስፔሻል ኬዝ ዝኾነ ብዙሕ ነገር ኣሎ ማለት እዩ። ናይ ጠባዩ ቆልዓ እንከሎ ልቡ ከመይ ኣላህ ስብሓነ ወተዓላ ብመላኢካ መፂኦም ከም ዝሓፀብዎ እዚ ታሪክ ኣብ ሲራ ንፈልጦ ኢና። ላኪን ወመዓ ዛሊክ ዱዓ ይገብር ነይሩ፣ ንረቢ ይልምን ነይሩ። اللهم ያዕኒ واهدني لأحسن الأخلاق፣ ነቲ ዝበለፀ ጠባይሲ ረቢ ልዓለሚን ሓግዘኒ ይብል ነይሩ። لا يهدي لأحسنها إلا أنت፣ ብጀካ እስኻሲ ናብቲ ፅቡቕ ጠባይ ዘብፅሕ ሰብ የለን፣ ካልእ የለን ብጀካኻ ያ ረቢ። ስለዚ ንዓይ ሓግዘኒ ኢሉ ማለት እዩ። واصرف عني سيئها፣ ሕማቁ ጠባይ ድማ ኣልግሰለይ ኢሉ ረቢ ልዓለሚን ሓቲቱ። لا يصرف عني سيئها፣ ናቲ ሕማቕ ነገር ንዓይሲ ብጀካ እስኻ ዘልግሰለይ ስለ ዘየለ ማለት እዩ። رواه مسلم. ويوصف المرء بأنه حسن الظاهر والباطن إذا كان حسن الخلق والخلق. ሕጂ ሓደ ሰብ ጥዑይ ጠባዩ ዝበሃል እንታይ ማለት እዩ? ውሽጡን ደጊኡን ጥዑይ ክኸውን ከሎ ማለት እዩ። መልክዐኛ ወይ ድማ ጽቡቕ ተኸዲኑ ወይ ገለ ሙተከብር እንታይ እሞ ዋጋ ኣለዎ? ሙተከብር በቃ ጉሩር፣ ልዕልነት ዝስምዖ ሰብ ዘናእስ እንድሕር ኮይኑ ዋጋ የብሉን። ሕጂ እንታይ እዩ እቲ ኹሉቕ፣ እቲ ጽቡቕ መልክዕ ረቢ ልዓለሚን? ለኣኑ ولقد خلقنا الإنسان في أحسن تقويم ኢሉና። እዚ ኩሉ ዓለም ረቢ ልዓለሚን ተፈላለየ ዓይነት ኸሊቕዎ፣ ማንም ሰብ ማንም ሰብ ጽቡቕ መልክዐኛ እዩ። ንዓና በቲ ናህና መልክዕ ጽቡቕ ኢልና ወላ ተዘይረኣናዮ ረቢ ልዓለሚን ግን ኣሕሰን ተቅዊም ኢሉ እዩ። ኩሉ ሰብ ኣለዎ። ኩሉ ሰብ ዓይኒ ኣለዎ፣ እዝኒ ኣለዎ፣ ስኒ ኣለዎ፣ ምንም ዝጎደሎ ነገር የብሉን። ግን እቲ ዓይነት ተፈላለየ ክኸውን ይኽእል እዩ። ጸሊም ኣሎ፣ ጻዕዳ ኣሎ፣ መልክዐኛ ኣሎ፣ ኣጸቢቑ መልክዐኛ ዘይኮነ። ረቢ ኸኣ ብኡ ኣይኮነን ዝፈርደና። ረቢ በቲ ውሽጢ ቀልብና ዘሎ ጽሩይ ልቢ ድዩ፣ ወላ ረሳሕ ልቢ ድዩ፣ ወላ ተንኮለኛ ልቢ ድዩ፣ ወላ ኻይን ልቢ ድዩ፣ ወላ ሙናፊቅ ልቢ ድዩ ብኡ ኢና ከዓ ጀናን ጀሃነምን ንኣቱ፣ በቲ ላዕሊ ይኮነን። ስለዚ ኢላ መን ኣታ ላሃ ቢቀልቢን ሰሊም ኢሉና። ኢላ ሓደ ሰብ ጥዑይ ልቢ ሒዙ ዝመፀ፣ ፃዕዳ ልቡ። ንምንታይ ኣላህ ስብሓነ ወተዓላ በራነ ዓላ ቁሉብህም ኢሉ? በራነ ዓላ ቁሉብህም ማ ካኑ የክሲቡን። እቲ ቀልቢ ናቶም ንምንታይ እዩ ጸሊሙ? ሕማቕ ስራሕ ስለ ዝሰርሑ፣ ሓሰውቲ ስለ ዝኾኑ፣ መባኣስቲ ስለ ዝኾኑ፣ ሙናፊቂን ስለ ዝኾኑ። ከምኡ ጠባይ እንድሕር ገይሩ ከምዚ ሕማቕ ብዝገበርካዮ ኣብቲ ቀልቢ ናትካ ኑክታ ከምዚ ጻዕዳ ወረቐት ኣሎ፣ ጸሊም ቢሮ ኣምጺኻ ሕጂ እንድሕር ጥብጥብ ጥብጥብ እንዳበልካ መሊእኻዮ፣ እቲ ጻዕዳ ዝነበረ እንታይ ይኸውን? እንዳጸለመ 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 ሙሉእ ይኸውን። ከምኡ እዩ ኸዓ እቲ ሕማቕ ስራሕና ንገብሮ፣ ዘንቢ ማዕስያ ንገብሮ፣ እዚ ኩሉ ተርተራ፣ ሕማቕ ጠባያት ንገብሮ ማለት እዩ። እዚ ኩሉ ነቲ ቀልብና የጸልሞ፣ ቀልብና ጸሊም ይኸውን። እንድሕር ቀልቢ ጸሊሙ ኸዓ፣ ቀልቢ እንድሕር ተዓጽዩ ከዓኒ ወላ ሓንቲ ጽቡቕ ነገር ክርኢ ይኽእል እዩ። ዓይኒ ምርኣይ ኣይኮነን፣ እዝኒ ምስማዕ ኣይኮነን። ናይ ግድን እቲ በሲራ፣ እቲ ውሽጥኻ እንድሕር ንጽቡቕ ተዓዲ፣ ውሽጡ ጽሩይ ኮይኑ እዩ ንጽቡቕ ዝዕደም እምበር፣ ሕማቕ እንድሕር ኮይኑ ኩሉ ግዜ ንሕማቕ ነገር ይዕድም፣ ናብ ሕማቕ ነገር ይዕደም ይኸይድ ንባዕሉ። ስለዚ እዚ ዓቢ ሽግር ማለት እዩ። ወሊዛሊክ ኣላህ ስብሓነ ወተዓላ እዚ ኣገዳሲ ነገር ከም ምዃኑ ብቁርኣንን ብሱናን ገይሩ ነጊሩና ማለት እዩ። ስለዚ እቲ ኹሉቅ እንታይ እዩ ዝብል ማለት እዩ? ሕስኑ ዛህር ወልባጥን ኢዛ ካነ ሓሰኑ ልኹሉቅ ወልኸልቅ። ስለዚ እቲ ምስቲ ጠባዩን ምስቲ ውሽጡን ደጊኡን ጥዑይ ዝኾነ ጥዑይ ይበሃል። ባ እከለ ደኣ ብጣዕሚ ጥዑይ፣ ብዘየግድስ እንታይ መልክዑ፣ ጸሊም ድዩ ሓጺር ድዩ ገለ ድዩ፣ ማንም ሰብ ጥዑይ ጠባይ እንድሕር ኮይኑ ኩሉ ሰብ እዩ ዝፈትዎ። ኩሉ ሰብ እዩ ዝፈትዎ። ረቢ ይፈትዎ፣ ሰብ ይፈትዎ። ማንም ዝኽሕድ የለን። ዘረባ እዚ ከዓኒ ኣብ ኩሉ ካልእ ይትረፍ፣ ኩዕሶ ተጻወትቲ ከማነይ ብጣዕሚ ኩዕሶ ንፉዕ ተጻዋታይ እንድሕር ኮይኑ፣ ሕማቕ ጠባይ እንድሕር ኮይኑ ግን፣ ዝደፋፋእ እንድሕር ኮይኑ፣ ዝበኣስ እንድሕር ኮይኑ፣ ዝጻረፍ እንድሕር ኮይኑ፣ ኩዕሶ እንዳተጻወተ እዚ ኩሉ ህዝቢ እንዳፈተዎ እንዳሃለወ ብንፍዓቱ ብጠባዩ ዝጽላእ እንድሕር ኮይኑ ግን መጀመርታ ብጫ ወረቐት ይወሃብ፣ ካልኣይ ድዩ ሳልሳይ መጠረሽቱ ቀይሕ ወረቐት ይወሃብ፣ ኮፍ ይብል፣ ኣይሰርሕን እዩ፣ ኮፍ የብልዎ። እዚ ካልእ ይትረፍ ከማነይ እንኳን ዶ ኣብ ዲን እሞ ይትረፍ ኣብ ኩዕሶ ጸወታ ሰራሕ ክትሓትት ክትሰራሕ ክትወሃብ ኬድካ መጠረሽትኡ ኣብቲ ስራሕ ብጣዕሚ ተደላዪ ኮንካ ኣብቲ ስራሕኻ፣ ብዙሕ እንታይ ሽሙ ፕሮፌሽናል ስራሕ ኣለካ ኣለኪ፣ ግን ኣብቲ ስራሕ ኬድካ ጠባይካ ሕማቕ እንድሕር ኮይኑ ግን ኣይትጸንሕን ኢኻ። ብምኽንያት ገይሩ ሓላፊ ክሰጉግ እዩ። ካልእ ሰብ ካብቲ ናሃትካ ፕሮፌሽናል ዝተሓተ ኮይኑ ጥዑይ ጠባይ እንድሕር ኮይኑ ምስ ኩሉ ዝሰማምዕ እንድሕር ኮይኑ ንዑ እዮም ዝመርጽዎ። ኣብ ዝኸድካዮ ኺድ፣ ኣብ ሓዳር ድዩ ዘይኣቱ፣ ኣብ ጉርብትና ድዩ ዘይኣቱ፣ ኣብ ምሕዝነት ድዩ ዘይኣቱ፣ ኣብ ገለ ድዩ ዘይኣቱ፣ ኣብ ጠባይሲ ኣብ ምንታይ እሞ ዘይኣቱ? ኣብ ዘይኣቱ ቦታ የለን። ስለዚ እዚ ከምኡ ይበሃል። ወልኹሉቅ እስጥላሓን፣ ሕጂ እስልምና ጠባይ ክበሃል ከሎ እስልምና ከ ብምንታይ እዩ ዝገልጾ እንድሕር ኢልና ከዓኒ፣ ዒባራ عن هيئة في النفس راسخة تصدر عنها الأفعال بسهولة ويسر من غير حاجة إلى فكر ولا روية، وهذه الهيئة إما أن تصدر عنها أفعال محمودة وإما أن تصدر عنها أفعال مذمومة، فإن كانت الأولى كان الخلق حسنا وإن كانت الثانية كان خلقا سيئا. ሕጂ ኣብ እስልምና ድማ ከመይ ይሪኦ ጠባይ ክበሃል እንከሎ፣ ያዕኒ ኩሉ ግዜ ምስቲ ኣካልካ፣ ምስቲ ነብስኻ፣ ምስቲ ስራሕኻ ተወሃሃዲ ኮይኑ ኖርማል፣ በቃ ምሽ ከምዚ ሓሲብካሉ ትገብሮ ነገር ኣይኮነን። እስከ ክገብር ዶ ንኢ ወይ ዘይኮነሲ ሰጅያ ኖርማል። በቃ ሕጂ ሓራቕ እንድሕር ኮንካ ኖርማል ኣብ ዝኾነ ዘሕርቐካ ነገር ትሓርቕ ማለት እዩ። ትዕግስተኛ እንድሕር ኮንካ ኣብ ዝኾነ ነገር ከኣ ትዕግስተኛ ትኸውን። ወሃከዛ ማለት ብዘይ ተከሉፍ ከምዚ ተሸጊርካ ዘይትገብሮ ማለት እዩ። ሰጅያ ምስ ጠባይካ ዝኸይድ ማለት እዩ። ሕጂ እንድሕር ጽቡቕ ኮይኑ ጽቡቕ ጠባይ ይበሃል። እንድሕር ሕማቕ ጠባይ ኮይኑ ከኣ ሕማቕ ጠባይ ይበሃል። ኣብ እስልምና እቲ ጠባይ ኣብ ክልተ ይምቀል ማለት እዩ። ሕማቕን ጽቡቕን፣ ጀና ዝእቱን ጀሃነም ዝእቱን፣ ረቢ ዝፈትዎን ረቢ ዝጸልኦን፣ ረሱል ሰለላሁ ዐለይሂ ወሰለም ዝፈትዎን ረሱል ሰለላሁ ዐለይሂ ወሰለም ዝጸልኦን፣ ብኸምዚ ይኸይድ ማለት እዩ። ስለዚ هناك فرق بين الخلق والتخلق። ሕጂ እቲ ኹሉቕን እቲ ኣተኸሉቕ ዝበሃል ከኣ ፍልልይ ኣለዎ ማለት እዩ። وهو التكلف والتصنع وهو لا يدوم طويلا، بل يرجع إلى الأصل، والسلوك المتكلف لا يسمى خلقا حتى يصير عادة وحالة للنفس راسخة يصدر عن صاحبه في يسر وسهولة. فالذي يصدر مرة لا يوصف بأنه خلقه الصدق، ومن يكذب مرة لا يقال إلى خلقه الكذب، بل العبرة بالاستمرار في الفعل حتى يصير طابعا عاما في سلوكه. ሕጂ እንታይ እዩ? ሓደ ሰብ እንድሕር ዘይጠባዩ ኮይኑ፣ ዘይጠባዩ እንድሕር ኮይኑ፣ መፂኡ ሓንቲ ግዜ ወይ ንሰዓት ወይ ን2 ሰዓት ወይ ን2 መዓልቲ ድራማ ክሰርሐላ ይኽእል እዩ። ድሕሪኡ ግን ክቐፅል ኣይክእልን እዩ። እታ ናይ ቀንዲ ጠባይ ትመፅእ ማለት እዩ። እታ ኦሪጂናል ጠባይ ትመፅእ ማለት እዩ። ሓሳዊ እንድሕር ኮይኑ፣ ኩሉ ግዜ ዝሕሱ እንድሕር ኮይኑ፣ ሓቂ ክዛረብ ኢሉ ይፍትን እሞ ሓደ መዓልቲ ክልተ መዓልቲ፣ ላኪን እታ ሕሶት ምሕሳው ከዓ ትመፅእ ማለት እያ። ስለዚ ናይ ሓደ ግዜ ናይ ክልተ ግዜ ኣይሕሰብን እዩ። ንኣብነት፣ ኩሉ ግዜ ሓቀኛ ኮይኑ ድማ ሓደ ግዜ ንኣብነት ሓቂ ተዘይተዛሪቡ ወይ ተሓስዩ ድማ ሓሳዊ ኣይበሃልን እዩ። ምክንያቱ እቲ ሰጅያ እቲ ጠባይ ናሃቱ እዩ ዝውስን ማለት። والرسول صلى الله عليه وسلم እንታይ ኢሉና ድማ ናይ ሙእሚን ጠባይ፣ ሓደ ሙእሚን ሲ ክፈርሕ ዶ ይኽእል ኢሎም ሓቲቶሞ። እወ ክፈርሕ ይኽእል እዩ። ጀባን ክኸውን ይኽእል እዩ። ኣይደፍርን። ደፊሩ ክዛረብ፣ ሓቂ ክዛረብ ኣይክእልን፣ ወይ ድማ ደፊሩ ሓደ ነገር ክገብር ኣይክእልን። ጀባን ኣሎ ክኸውን ይኽእል እዩ። ሙእሚን ኮይኑ ጀባን ክኸውን ይኽእል እዩ። ሙእሚን ኮይኑ ኸንኢ በኺል ዶ ክኸውን ይኽእል ኢሎሞ። በቃቅ፣ በኺል ማለት እዩ። ሰደቃ ምውፃእ ኣይፈቱን፣ ክሕግዝ ሰብ ኣይደልን። በኺል ማለት በቃቅ ትፈልጥዎ ኢኹም። ክኸውን ዶ ይኽእል? እወ። ሙእሚን ኮይኑ ኸንኢ ሓሳዊ ዶ ክኸውን ይኽእል ኢሎም ሓቲቶሞ ማለት እዩ። ረሱል ሰለላሁ ዐለይሂ ወሰለም እንታይ ኢልዎም? ኣይከውንን ኢልዎም። ሙእሚን ኢማነኛ ኮይኑ ሓሳዊ ክኸውን ኣይከይድን እዩ፣ ፍጹም ኣይጋጠምን እዩ። ስለዚ ኢማንን ሓሶትን ኣይኸይድን እዩ ብሓንሳእ። እዚ ሕጂ እንታይ እዩ ዘርእየና? እቲ ጠባይ ሰጅያ ዝለመድካዮ ነገር ተኾይኑ እዩ እምበር፣ እንድሕር ናይ ግዜኡ እንድሕር ኮይኑ ንሓደ ግዜ ክትገብሮ ትኽእል፣ ካልኣይ ግን ክትገብሮ ኣይትኽእል። ምክንያቱ ሓደ ኩነታት ክመጽእ እዩ፣ ካልኣይ ኩነታት ክመጽእ እዩ፣ ሳልሳይ ኩነታት ክመጽእ እዩ። ንዑ እዩ ከኣ ሰብ፣ ኩሉ ሰብ ኣብ ተፈላለየ ኩነታት ተፈላለየ ዓይነት ኣክት ዘርኢ። ምክንያቱ መርገጽ የብሉን፣ መርገጹ ኣሳሱ የብሉን። ምስቲ ዝነፈሰ ንፋስ ይነፍስ፣ ምስቲ ዝመጸ ኩነታት ይቀያየር። ከምዚ ነፋሒቶ ትቀያየር። ኣብ ኦም ቀጠልያ ተኾይና ቀጠልያ ትኸውን፣ ኣብ ጻዕዳ ተኾይና ጻዕዳ ትኸውን፣ ኣብ ሰማያዊ ተኾይና ሰማያዊ ትኸውን። ኣይትረኣይን እያ። እሱ እኮ ኣይትሽግር፣ ኣይትሪኣን እኮ ኢኻ። ነፋሒቶ እኮ ኣብቲ ዘለኻዮ ቦታ ቀጠልያ ተሪኢኻያ ኣይትረኣየካን እያ። ንዑ እዩ ኸዓ ረብል ዓለሚን ኒፋቅ ጸሊእዎ። ምክንያቱ ልክዕ ምሳኻ መሲሉ፣ ንዓኻ መሲሉ ይቐርበካ፣ ላኪን ውሽጡ ካልእ እዩ። ደጊኡ ካልእ፣ ውሽጡ ካልእ ማለት እዩ። ወሊዛሊክ ካብ ብጣዕሚ ተጸለአ ብእስልምና፣ ሓደ ሰብ ተጠንቀቁ፣ ያኒ ሙናፊቅ ከይትኾኑ፣ ኣየትል ሙናፊቅ ዝብል ረሱል ሰለላሁ ዐለይሂ ወሰለም ዝነገረና ክንመጾ ኢና ቀስ ኢልና። ጠብዓን ኣሓዲስ ብዙሕ ኣሎ ብዛዕባ ዝተፈላለዩ ጠባይ ዝነገረና። ክንከውን ከይንኸውን ከምኡ ተጠንቀቁ። ሓደ ካብኡ ንኣብነት ቆጸርኡ ዘየኽብር፣ ያኒ ሰለስተ ዓይነት ጠባይ ዘሎ ላ የሕድርኒ እቲ ሓዲስ ክብሎ ኣይኽእልን። ሓደ ካብኡ ልሙሂም ቆጸርኡ ዘየኽብር ማለት እዩ። ስለዚ እቲ ኣኽላቅ ዝበሃል ሲ እንድሕር ኩሉ ግዜ ትገብሮ ኾንካ ኢኻ ልሙድ በቃ። ገሊኡ እቲ ሰብ ክትሪኦ ከለኻ ኩሉ ግዜ ማሻ ኣላህ መሳኪን ምስ ኣውፀ ይስደቕ፣ ንሰብ ይሓዝን። እዚ ኩሉ ግዜ እዚ ከምኡ ዝገብር ማለት እዩ። ሙሽ ንኣብነት ሓደ ግዜ ሰብ ኣውፅኡ ተባሂሉ ክረኣየሉ ወይ ድማ ደሓነይ ሰብ ኩሉ ሰብ ስለ ዘውፀ ከውፅእ ኢሉ ዘውፅእ ዘይኮነ፣ ከምኡ ይኮነን። ኣብ ዝኾነ ሽግር ዘሎ ሰብ ክተሓባበር ዝደሊ፣ ጥዑም ዝዛረብ፣ ሓገዝ ገንዘብ ብገንዘብ ምውፃእ ጥራይ ዘይኮነ ከዓ ሓገዝ ሰብ ይሕግዝ፣ ኢንፎርሜሽን ይህብ። ገሊኡ ሰብ እኮ ወላ ነቲ ኢንፎርሜሽን ዝፈልጦ ፅቡቅ ከማነይ ንኸይነግር ይበቅቕ፣ ኣይደልን እዩ ክነግር፣ ንበይኑ ሒዝዎ ክተርፍ ይደሊ። ናይ ዝኾነ ነገር ኣብነት ኣብ ሓደ ቦታ ገለ ፅቡቅ ነገር ኣሎ እንድሕር ፈሊጡ ንባዕሉ ጥራይ ተጠቂሙስ ንኻልእ ሰብ ክጥቀም ኣይደልን። ስብሓንላህ ከምኡ ኣሎ። ያኒ ብጀካ ንዑ ተዘይኮይኑ ንኻልእ ክጥቀም ዘይደሊ። ስለዚ እንታይ እዩ እቲ ናይ ኣያት ልሙናፊቅ ከዓኒ ሓንቲ ካብኡ ከዓኒ ትዝ ኢላትኒ፣ ኢን ሓደሰ ከዘብ፣ እንድሕር ተዛሪቡ ከዓኒ ዝሕሱ፣ ያዊ ትሕሶት ማለት እዩ። ሕሶት በርዶ ሓደ ካብቲ ናይ ኣያት ልሙናፊቅ ማለት እዩ። ኩላትና ክንጥንቀቅ ከም ዘለና ናይ ሓሶት፣ ዝኾነ ይኽር ሓሶት፣ ቀይሕ ሓሶት፣ ጻዕዳ ሓሶት፣ እዚ ስቕ ኢሉ ንግዚኡ ሓሶት ዝበሃል ነገር የለን ኣብ እስልምና። ኣይፍቀድን እዩ። ስለዚ ኣሎ ቦታ፣ ዝፍቀደሉ ቦታ ጥራይ ኣብ ጦርነት እንድሕር ኮይኑ፣ ጸላኢ እንድሕር መጺኡካ፣ ኣሎ ቦታ ቦታ፣ እሰን ከማነይ ከምዚ ደሩራ ስለ ዝኾነ እምበር ሓሶት ፈቒዱ ዘይኮነ፣ ናይ ግድን ህይወትካ ካብ ተጥፍእ፣ ንኣብነት መን ሽምካ ኢሉካ፣ ኣነ እከለ ሽመይ ትብሎ፣ ምናልባት በቲ ሽምካ እንድሕር ዝደልየካ ክቐትለካ ኮይኑ፣ ከምኡታት ዓይነት ተዘይኮነ ግን ኣይፈቅድን እዩ። ንኣብነት ሕጂ ንገብሮ ዘለና ኣብዚ ኤሮጳ ምሳሌ፣ እዛ ኩላ ህዝበይ ሰብኣይን ሰበይትን ተመርዕያ እንዳሃለወት እንታይ ይገብሩ? ኣይተመርዓውናን ይብልዎም ንመንግስቲ። እቲ ኣነ ካብቲ ዝሕዝነኒ፣ ኣብዚ ኤሮጳ ንቕመጥ ሰባት ብዛት ሙስሊሚን ኮይንና ነቲ መንግስቲ ቀሽሽና ሓሲና ኣይተመርዓውናን ኢልና፣ ሰብኣይን ሰበይትን ቆልዑት ኣለዎም፣ ብሓደ እንዳነበሩ እንዳሃለዉ ክልተ ገዛ መታን ክህልዎም፣ እቲ ሓደ ገዛ ኣካርዮም ገንዘብ ክእትውሉ፣ ካብ መንግስቲ ከይዳ ከዓ እታ ሰበይቲ መታን ገንዘብ ክትቅበል ናይ ዝተፋትሐት፣ በቃ ንዘይጠቅም ነዚ ረሳሕ ኣዱንያ ንተርፈሉ፣ ሓታ እሶም ዘይፈልጡና እዩ ዝመስለና። ንሕና ዓሻሹ ኢና፣ ብጣዕሚ ዘይንፈልጥ ይመስለና። ብጣዕሚ ይፈልጡና እዮም፣ ይፈልጥዎ እዮም ኩሉ ነገር። ኣብነት ኣብ ስዊድን ሲ ዘይፈልጥዎ ከይመስለኩም፣ ግን ሕጊ ስለ ዝኾነ ስጋብ ሕጊ ስጋብ ዝረኽቡኻ መዓልቲ፣ ክረኽቡኻ መዓልቲ፣ ንኣብነት ሓደ ሰብ ናይ 10 ዓመት ሓስዩ ኢንፎርሜሽን እንድሕር ወሲዱ ገንዘብ ኮይኑ ኣይገድፍዎን እዮም። ስዊድን ሓንቲ ነገር ትጠፍእ የላን። ሓንቲ መዓልቲ ክፈልጥዎ ከለዉ መዓልቲ ናይ 10 ዓመት ምለስ እዮም ዝብልዎ። መልስ ኣይግድሶምን እዩ። ተን ዝበላዕኻየን ትፍኣየን እዮም ዝብሉኻ። ንሳቶም ግን ብኣማና ግን ወረቐት ይሰዱልካ፣ ፈርም ይብሉኻ። ፈሪምካ ምፍራም ማለት ከዓ ትምሕል ኣለኻ ማለት እዩ። ኣነ እዚ ዝህቦ ዘለኹ ኢንፎርሜሽን በዓል ሓዳር ከም ዘይኮንኩ፣ ሰብኣየይ ምሳይ ከም ዘየሎ መታን ንክሕግዝዎ ሓገዝ። እዛ ኩላ ትሕሱ እዚኣ ህዝቢ እዚኣ ተረዲእኩም ክትሕተተሉ እያ እንዳ ረቢ። እሳቶም ስለ ኣስላም ዘይኮኑ ዝበሃል ነገር የለን። ከምኡ ዝበሃል ነገር የለን። እዚ ሓደ ካብቲ ሕማቕ ጠባይ ንሕና ንጥቀመሉ ዘለና እዩ። ብተፈላለየ መልክዕ ንሕሱ ዘለና ኢና። ንምንታይ ኤክስትራ ገንዘብ ክነቕምጥ እምበር፣ ደሓን ብኻልእ ምኽንያታት ሕጂ ሲ ካብ ሃገሩ ብጦርነት መፂኡ ድዩ ገለ ድዩ ገለ ግደፍዎም፣ ወላ ንዕኡ ሕኩም ካልእ ዑለማ ሂቦሞ ክኾኑ ይኽእሉ እዮም። ግን ኣቲኻ ሲ፣ ኣዕቂቦምኻ ሲ እሞ ሓገዝ ከዓ ንዓኻ ንናይ ደቅኻ ወርሒ ወርሒ ክቡኻ ኢሎምኻ፣ ንገዛ ክራይ ከዓ ንኢ ስለ ዘይኣኽለካ ክንበካ ኢሎምኻ ሲ እንደገና ካብኡ ተመሊስካ ሲ ሓሲኻስ ኤክስትራ ገንዘብ ክመፀካ ከምኡ ትገብር ድማ እቶም ከምኡ ዝገበሩ ወላ ሓደ ሰብ ተዓወተሉ የለን ክነግረኩም። መጠረሽትኡ ኩሎም ናይ ብሓቂ ተፋቲሖም። ክንደይ ፍልስልስ ኣትይዎም። ንምንታይ? ኸይሪ የብሉን። ኸይሪ የብሉን። ምክንያቱ እሳቶም ይሃቡኻ ደኣ እምበር እንታይ ሒዙልካ ይመፅእ ግን ክንሓስብ ኣለና ማለት እዩ። ስለዚ እዚ ሓደ ካብቲ ዓበይቲ ሕማማት ዝግበር ማለት እዩ። ሰብ ወላ ንእሽተይ ትምፃእዮ ብበረካ፣ እሳቶም እኮ ክሕግዙኻ ኣይኣበዩን እዮም። ኣይኣበዩን እዮም። ድማ እቲ ሕጊ ናይዚ ዓዲ ንኩሉ ሰብ እዩ ሓደ ዓይነት። ንኩሉ ሰብ ፃዕዳ ኣይብሉ፣ ፀሊም ኣይብሉ፣ ስዊድን ኣይብሉ፣ ዓረብ ኣይብሉ፣ ኣፍሪቃ ኣይብሉ፣ ክርስትያን ኣይብሉ፣ ኣስላማይ ኣይብሉ። እታ ኣፕሊኬሽን ተመልኣ ሓንቲ ዓይነት እያ። እታ ኢንፎርሜሽን ትባ ሓንቲ ዓይነት እያ። ስጋብ ሕጂ መቸም 35 ዓመት ተቐሚጠ ኣነ ኣብ ስዊድን። än så länge ከም ዝብልዎ ብስዊድን፣ än så länge ስጋብ ሕጂ ከምኡ እዩ ዘሎ። ንመጻኢ ንፈልጥን፣ ምክንያቱ እሳቶም ከማነይ ዘቕይሮም ሕግታት ብዙሕ ነገር ስለ ዝረኣይ ዘሎ ክቕይሩ ይኽእሉ እዮም። ኣነ ከዓ ኣይገርመንን፣ ሕጊ ተቐየሩ ኣይገርመንን። ምክንያቱ በቲ ባዕልና ብሕማቕ ስራሕና ዘምፀናዮ ስለ ዝኾነ ሕጊ ክቕየር ይኽእል ማለት እዩ። ወዲ ዜጋ ይኹን ወዲ ዘይዜጋ ይኹን ናይ ተወሰነ ግዜ ሓገዝ እንታይ ዝበሃል መቐመጢ ይሃልዎ፣ ናይ ኩሉ ግዜ ይሃልዎ ኣሎ። ሓደ ሓደ ሓገዛት ንኣብነት ናይ ቆልዑ ሓገዝ ዝመፅእ ገለ ኩሉ ወላ ንደቂ ንጉስን ንደቅናን ዝመፆምን ሓደ ዓይነት ሓገዝ እዩ ዝመፅእ። ግደፍኡ ናይ ካልእ እቶት ኣለዎም እንድዩ፣ ግን እታ ናይ ቆልዓ ሓገዝ ትመፅእ ወርሒ ወርሒ ኩሎም ሓደ ዓይነት እያ ትመፅእ። Barnbidrag ዝበሃል ናይ ቆልዓ bidrag ወይ ድማ ናይ ቆልዓ ሓገዝ ዝመፅእ ማለት እዩ። ስለዚ ካብዚ ከማን ንሕናሲ ብዙሕ ነገር ክንመሃር ይግብኣና። ንዓናሲ ብእስልምና ኣይኮኑን ዝሕግዙና ዘለዉ፣ ኣስላም ስለ ዝኾንና ኢሎም ኣይኮኑን፣ ክርስትያን ስለ ዝኾንና ኢሎም ኣይኮኑን። ሓቂ ክንዛረብ ኣለና። ፍልልይ ሃይማኖትና ምህላው ኣብ መንጎና ከማነይ ንዓና ኣይበደሉናን፣ ስጋብ ሕጂ ኣይበደሉናን። ከምቲ ሕጊ ጌርካ እንድሕር ኬድካ፣ ካብቲ ሕጊ እንድሕር ዘይወፂኻ፣ ንዕኦም ሓደጋ ዘምፅእን ንሕብረተሰብን ሓደጋ ዘይምፅእን እንድሕር ዘይጌርካ፣ ስጋብ ሕጂ ንማንም ሰብ ኣይትንክፎን እዮም። ንማንም ሰብ ኣይትንክፎን እዮም። ሓደጋ ዘምፅእ እንድሕር ኮይኑ ግን ግዴታ ኣብ ቅድሚ ሕጊ ተጠያቂ ኢኻ። ኣብዚ ዓዲ ከዓ መብዛሕትኡ መቕፃዕትታት ብእስር ቤት ኣይኮነ ብገለ ኣይኮነ፣ ብገንዘብ እዮም ዝቐፅዑኻ። ስራሕ ኣለካ፣ እታ ዝወሰድካያ ምለሳ። ወላ 20 ዓመት ትውሰደልካ እታ ዝወሰድካያ ክትመልሳ ኢኻ። ስለዚ እቲ ኣኽላቅ ሰጅያ ዝበሃል ብከምዚ ስለ ዝኾነ ረሱል ሰለላሁ ዐለይሂ ወሰለም ከኣ እዚ ኣኽላቅ እዚ ኣገዳሲ፣ እቲ ጠባይ ድማ ኣገዳሲ። ወላ እስልምና ተዘርግሐ ኣብ ዓለምሲ ብጽቡቕ ጠባይ እምበር ብጠሩነት ኣይኮነን። ብዙሕ ሰባት ብጦርነት ከምዚ እዩ እስልምና፣ ከምዚ ቅተሉ እዩ ዝብል፣ ሕረዱ እዩ ዝብል፣ ከምዚ እዩ ዝብል ዝብሉ ብጣዕሚ ዝሕዝን እዩ። ምክንያቱ በቲ ሓደ ወገን ሰብ ኣይተሓዞን እዩ። ምክንያቱ ንሕና ንባዕልና ከምኡ ፕሮፓጋንዳ ኢና ንገብረሉ። ባዕልና ንሕና ኣስላምሲ ናይ ከምኡ ፕሮፓጋንዳ ብጠባይና ስለ ነርኢ፣ ኣብ ተፈላለየ ሸነኻት ህይወት፣ ኣብ ተፈላለየ ነገር ማለት እዩ። ስለዚ እንታይ ደኣ ክብል ሰብ ደኣ? ሰብ እኮ ናይ ዝረኣዮ እዩ ዝገብር። ንስኻ ናይ ተዛረብካ እንታይ ገዲስዎ? እሱ ብዓይኑ ዝረኣዮ እዩ። ብዓይኑ ዝሪኦ ዘሎ እዩ ዝኸይድ። ከጸልሙና ኢሎም ገለ ኣሎ እንድዩ፣ ስታት ኣሎ እዩ። ናይ ፖለቲካ ከጸልሙ፣ ናይ ዓለም ሕጊ ከጸልሙ ኢሎም ዝግበር ኣሎ እዩ። ግን ክንደይ ሰባት ድማ ሓንቲ ትብለኒ፣ ስብሓንላህ፣ ያኒ ኡኽት ከሪማ ህያ፣ ትብለኒ ሲ፣ ኣነ መሓዛይ ጓል ኣሜሪካዊት ኣላትኒ፣ ፕሮፌሰር እያ፣ ፕሮፌሰር ኣብ ዩኒቨርሲቲ ተምህር እያ ኢላ። ኣነ ኖርማሊ ብዙሕ ትምህርቲ ዘለኒ ሰብ ኣይኮንኩን፣ ግን ኣነ ንሳንሲ 20 ዓመት ምሕዝነት ጌርና ኢላ። ኣስላመይቲ ኣይኮነትን ኢላ። ንምንታይ? ብጣዕሚ ኣነ ዝቐርበኪ ኢላታ፣ ብጠባይኪ ኣስላመይቲ ኮይና፣ ብጥዑም ጠባይኪ ስለ ዘለኪ ኢላታ። ልብኺ ጻዕዳ ስለ ዝኾነ፣ ጥዕምቲ ስለ ዝኾንኪ ኣነ ምስ ምሕዝነት ምሳኺ እምበኣር ካባይሲ ብዙሕ ትምህርቲ ትረኽቦ ነገር የብላን። ምኽንያቱ ኣነ ምስኣ ተወዳዲረ ትምህርቲሲ ብዙሕ ኣይኮንኩን ኢላ። እሳስ ብጣዕሚ ላዕሊ ዘለዋ ትምህርቲ እያ። ግን 20 ዓመት ምሕዝነትና ስጋብ ሕጂ ከይተቋረጸ ኣሎ ኢላ። ምስ ኣስላም ኣሕዋተይ ክኸይድ ከለኹ ግን ብጣዕሚ ብብዙሕ ነገር የሸግረኒ ኢላ። ብጣዕሚ ብዙሕ ሽግር፣ ምኽንያቱ ኣብቲ ሕብረተሰባት ሓጋዚት ስለ ዝኾነት፣ እሳ ስራሓ ከምኡ እዩ፣ ናይ ሁማኒቲ ብዙሕ ነገር ትገብር፣ ትሕግዝ እያ። ኣስላመይቲ ኮይና ኣብ ዘድልዮም ብዙሕ ሓገዛት ተቕርበሎም። ሕጂ ክትሪኦም ከላ ኣብቲ ሕብረተሰብሲ ኩሉ ዝቕሽሽ፣ ዝሕሱ፣ ዘይግበሃል ዝገብር ክትርኢ ከላ ንባዕላሲ ብጣዕሚ ኣነስ ኢላ በቃ ያኒ ዝዋቃዕ ነገር ስለ ዝኾነሲ በቃ ሓደ ሓደ ግዜስ ዝገብሮ ይጠፍአኒ ኢላ ነጊራትኒ። ምኽንያቱ ዝዋቃዕ እንታይ እየ ክገብር? ክገድፎ ዶ ስራሕ እዚ ስጋብ ትብል ኮይና ማለት እዩ። ምኽንያቱ ኣነ ሕልናይሲ ዘይጥዕመኒ እንድሕር ኮይኑ፣ ሕማቕ እንዳተሰማዓኒ። ምኽንያቱም ንሳቶም ብሓቂ መንገዲ ክሕግዝዎም እንዳኸኣሉ ብተፈላለየ መንገዲ ከምዚ ኢላ። ስለዚስ እዚ ዘርእየና እንታይ እዩ? ንሕና ፍዕለን ብጣዕሚ እቲ ናይ ጠባይና ኩላትና ኣስላም ካባይ ጀሚሩ ማለት እዩ፣ ብጣዕሚ ኣብቲ ታሕተ ደረጃ ኢና ዘለና። ኣብቲ ሕማቕ ደረጃ ኢና ዘለና። ኩላትና ክንሓስበሉን ክነስተውዕለሉን ዝግብኣና ነገራት ስለ ዘሎ፣ ምኽንያቱ ንሕና ንኻልእ ብሌም ከይገበርና፣ ንኻልእ ከይወቐስና፣ ንኻልእ ከምዚ ይብሉና ኣለዉ ከይበልና፣ እስከ ንሕና ንባዕልናሲ እንታይ እዩ ዘሎ ኣብቲ ናይ ባዕልና ክነመሓይሽ ይግብኣና ማለት እዩ። ረቢ የፍልጠና ወረቢ ልዓለሚን ከዓ ይሓግዘና ማለት እዩ። ስለዚ ረሱል ሰለላሁ ዐለይሂ ወሰለም ከምቲ ዝበልናዮ ማለት እዩ፣ جعل النبي صلى الله عليه وسلم الغاية من بعثة الدعوة للأخلاق። እቲ ናሃቱ ሃደፍ፣ እቲ ናሃቱ ጋያ ወይ ትርጉም፣ እቲ ዓላማ ናይ ረሱል ሰለላሁ ዐለይሂ ወሰለም ምምፅኡሲ لأتمم مكارم الأخلاق፣ እቲ ፅቡቕ ጠባያት ኢትማም ንክገብር ማለት እዩ። ስለዚ لقد بين رسول الله صلى الله عليه وسلم بهذا الأسلوب أهمية الخلق، بالرغم من أنه ليس أهم شيء بعث النبي صلى الله عليه وسلم من أجله، فالعقيدة أهم منه والعبادة أهم منه، ولكن هذا أسلوب نبوي لبيان أهمية الشيء، وإن كان غيره أهم منه، فإن قال قائل: ما وجه أهمية الخلق حتى يقدم على العقيدة والعبادة ኢሉ ማለት። ሕጂ እቲ ጠባይ ጥራይ ንበይኑ ኣገዳሲ ማለት ዘይኮነሲ ክንርዳእ ዘለና ድማ፣ እቲ ኩሉ ምስቲ ናይ ደገን ናይ ውሽጥን ምስ ጠዓየ ኣብቲ ፕራክቲክ ዝረኣይ ከዓ እቲ ጠባይ እዩ። ሕጂ እቲ እስልምና ዝመፅእ መጀመርታ እቲ ኣሳስ ዓቂዳ እዩ። ናይ ግድን እንታይ ዓይነት ዓቂዳ እዩ? እንታይ ዓይነት እምነት እዩ? ንሕና نؤمن بلا إله إلا الله محمد رسول الله፣ ሽርክ ዘይብሉ፣ ሽርክ ኣክበር፣ ሽርክ ኣስገር፣ እዚ ኩሉ ምስ ተገበረ እንደገና ኣብ ምንታይ ንኣቱ? ኣብቲ ተግባር፣ ሶላት፣ ጾም፣ ሓጅ፣ ሰደቃ፣ ዘካት፣ ጽቡቕ ስራሕ፣ ንጽቡቕ ምዕዳም፣ እዚታት ኣሎ ማለት እዩ። ድሕሪኡ ኣብቲ ጠባይ ከዓ ሙዓመላ ዝበሃል ኣሎ። ኣብ ሓዳር ሰብኣይን ሰበይትን፣ ምስ ቆልዑት፣ ኣብ ስራሕኻ፣ ምስ ዓርክኻ፣ ምስ ጎረቤት ዓድኻ፣ ምስ ገለ ምስ ገለ፣ ምስ ኩሉ ዓለም፣ እዚ ከዓ እዚ ሙዓመላ ይበሃል። ስለዚ ኣብቲ ሙዓመላ ኣኽላቕ ጠባይ ዝመጽእ ከዓ እንታይ ዓይነት ጠባይ ዝመጽእ ከም ዘርኢ ነዚ እዩ ስለ ዝኾነ እምበር እቲ ኩሉ ደረጃ ደረጃ ኣለዎ ማለት እዩ። እቲ ኣኽላቕ ከዓ ረሱል ዐለይሂ ሰለም ከምኡ ዝበለ ናይ ግድን ኣገዳሲ ስለ ዝኾነ ማለት እዩ። ስለዚ እቲ ንኣብነት ሲ ንምንታይ እዩ ኣገዳሲ ተባሂሉ እንድሕር ኢሉ መልሲ ናቱ ኸዓ፣ إن الخلق هو أبرز ما يراه الناس ويدركونه من سائر أعمال الإسلام، فالناس لا يرون عقيدة الشخص። ንምንታይ እዩ ረሱል ሰለላሁ ዐለይሂ ወሰለም ዝቐረብኩም ናባይ የውመል ቅያማ ጽቡቓት ጠባይኩም ዝበለ? ንምንታይ እዩ ኣገዳሲ ገይሩ ቅሚጥዎ? ለኣኑ እቲ መጀመርታ ዝረኣይ ጠባይ እዩ። ኣብ ሓደ ወዲ ሰብሲ ጠባዩ እዩ ዝረኣይ። ኩሉ ሰብ ዝሪኦስ ጠባዩ እዩ መጀመርታ። ውሽጥኻ ኢማነኛ ዲኻ፣ ሙናፊቕ ዲኻ፣ ካፍር ዲኻ፣ በቲ ኣኽላቕካ ዳ እዩ ዝፍለጥ እምበር ውሽጥኻ ቀሊዑ እታ ልብኻ ዝቐልዓ የለን። ክንደይ እኮ ምናልባት ካፍር ዝመሰለና ብላዕሊ ውሽጦም ኢማነኛታት ክኾኑ ይኽእሉ እዮም፣ ኣይንፈልጥን። ምናልባት ሓቢኦም ኢማኖም ክኾኑ ይኽእሉ እዮም። ምናልባት ካልእ ነገር ክህሉ ይኽእል እዩ። ስለዚ ንሕና ኩሉ ግዜ ንዑ ኢና ሓደ ሰብ ካፍር ኢልና ከይንጽውዕ ከማነይ ክንጥንቀቕ ዘለና ማለት እዩ። ኢላ እቲ ዝኸሓደ ሰብ ተዘይኮይኑ ንማንም ሰብ ከድና "ንስኻ ካፍር ኢኻ፣ ንስኻ ጀሃነም ክትኣቱ ኢኻ፣ ንስኻ ከምዚ ኢኻ" ክንብል ኣይግብኣናን እዩ። ንምንታይ? ውሽጡ ስለ ዘይንሪኦ ማለት እዩ። ወሊዛሊክ፣ ኢላ እቲ ኣብቲ ኣኽላቁ እንተተራእዩ እዩ፣ እቲ ኣኽላቕ ናሃቱ እዩ ዝፈድሖ ማለት እዩ። እቲ ኣኽላቕ፣ እቲ ጠባይ ናሃቱ እንታይ ዓይነት ኢማን ከም ዘለዎ ዝገልጾ ማለት እዩ። ወሊዛሊክ እቲ ዓቂዳ ማለት እዩ፣ ዓቂደት ሸኽስ፣ ሊኣነ መሓላሃ ልቀልብ፣ ኣብ ልቢ ስለ ዝኾነት፣ እታ እምነትካ ትበሃል ኣብ ውሽጢ ስለ ዝኾነት፣ ከማ ላ የረውነ ኩለ ዒባደትሂ፣ ክትሰግድ ከለኻ፣ ክትሰግድ ንኣብነት ክሰግድ ንሊላህ ኢልካ ትሰግድ። ሕጂ ኣነሲ ኩላትና ኣብ ሰላት ኣብታ መስጊድ ዝርከቡሲ ኩሎም ሓደ ዓይነት ይሰግዱ፣ ዙህሪ ይሰግዱ ወይ ዓስሪ ይሰግዱ፣ ኢማም ይእምሞም ተር ኢሎም፣ ግን ውሽጦም ግን ማንም ዝፈልጦ የለን ብጀካ ንረቢ። ንምንታይ ይሰግድ ዘሎ ሰብዚ? ብጣዕሚ ንሊላህ ኢሉ ንረቢ ኢሉ ድዩስ ዋላስ ኩሉ ሰብ ስለ ዝሰግድ ዘሎ፣ ዋላስ ኣይሰገድካን ከይበሃል፣ ዋላስ ዘገደዶ ሰብ ኣሎ እዩ፣ ዋላስ ተራእየን እዩ፣ ዋላስ እንታይ እዩ? ብጀካ ረቢ ዝፈልጦ የለን። ንመን ይሰግድ ዘሎ ብጀካ ረቢ ዝፈልጥ የለን። ስለዚ እዚ ኣይረኣይን ማለት እዩ። ዓቂዳ ኮይኑ፣ እቲ ዒባዳ ኮይኑ ስለ ዘይረኣይ፣ እቲ ጠባይ ግን ስለ ዝረኣይ፣ ንዑ እዩ ማለት እዩ። لا يرون كل عبادته لكنهم يرون أخلاقه ويتعاملون معه من خلالها، لذا فإنهم سيقيمون دينه بناء على تعامله። ስለዚ እቲ እምነትካን እቲ ዒባዳኻን እቲ ኣምልኮት ንረቢ ስለ ዘይረኣይ፣ እቲ ጠባይ ስለ ዝረኣይ፣ ብኡ ስለ ትፍረድ ክንጥንቀቕ ኣለና ማለት እዩ። ንኣብነት ሕጂ ኣነ ይዝከረኒ፣ ኣናእሽተይ ቆልዑት ከለዉ፣ ደቀይ ማለት እዩ፣ ደገ ክንወፅእ ከለና፣ ምሳይ ክወፁ ኣይፈትውን እዮም ነይሮም። ንምንታይ? በቲ ትኽክል መንገዲ ክኸዱ ስለ ዝደልዩ። ምክንያቱ ኩሉ ሰብ ዝጥምተካ ኣስላማይ ምዃንካ ዳ እዩ ዝርኢ እምበር ከምቲ ካልእ ኣስላማይ ዘይኮነ ሸላ ኣይርእየካን እዩ። ንዓኻ ኣብቲ ሚክሮስኮፕ እትዩ፣ ከምዚ ምጅሃር እትዩ ኣዕብዩ እዩ ዝርእየካ። እሳ እስኻ ትገብራ እቲ ካልእ ሰብ ተገይርዋ፣ በበይና እያ። ኣነ ዝገብራን ካልእ ሰብ ዝገብራን፣ ኣነ ተሸፊነ ይኸይድ፣ ኣዲኦም ምሳይ ሒዘዮም፣ ስድታት ናፍትን ናፍትን እንዳበሉ፣ ኣቑሑት እንዳባላሽው ወይ ገለ ተኸይዶም፣ እዚኦም እንታይ እዮም እዚኦም ኣስላም እዚኦም ይበሃሉ። ካልእ ኖርማል ሰብ ግን ስዊድናውያን ድዮም ዋላ ካልእ ወፃእተኛ ኣስላም ምዃኖም ዘይርኡ ወይ ድማ ኣስላም ኮይኖም ድማ ኣብ ክዳኖም ኣብ ገለ ዘይረኣይ ተኮይኑ ግን ማንም ሰብ ኣየስተውዕለሎምን እዩ። ስለዚ እንታይ እዩ ዝርኢ ሰብ? እታ ጠባይ እዩ ዝርኢ። ማዕ ኢኑ ሙምኪን ኣነ ከይተኸደንኩ ኣስላመይቲ ኮይነ ዘይክፈርዱኒ ይኽእሉ እዮም። ስለዚ እቲ ሙዓመላ ኣብኡ ስለ ዝርአ፣ ኣገዳሲ እቲ ሰብ ዝፈርደካ በቲ ጠባይካ ምዃኑ ኩላህና ክንዝንጋዕ የብልናን። ኣገዳሲ ከም ምዃኑ ዲንና ከዓ ነጊሩና ማለት እዩ። وقد حدثنا التاريخ أن الشرق الأقصى ممثلا اليوم في إندونيسيا والملايين من الفلبين وماليزيا لم يعتنق أهلها الإسلام بفصاحة الدعاة ولا بسيف الغزاة، بل بأخلاق التجار وسلوكهم من أهل حضرموت وعمان، وذلك لما تعاملوا معهم بالصدق والأمانة والعدل والسماحة. እዚ ኩሉ ዓዲ በዓል ኢንዶኔስያ፣ ማሌዝያ፣ እዚ ኩሉ በዓል ፊሊፒን፣ እዚ ኩሉ እስልምና ኣትይዎም ዘሎ፣ እዞም ኩሎም ሰባት እዚኦም ከይዶም ዱዓት ስለ ብፅቡቅ ገይሮም ተዛሪቦም ዘብፅሑሎም ኣይኮኑን። ዓፍወን። ማለት ንፉዓት ዱዓ ዘብፅሑሎም ብዘረባ ዘይኮነ ወይ ድማ ብሰይፊ ኣትዮሞም ዘይኮኑ፣ እንታይ ደኣ በዞም ካብ ሓድረሞት ዝመፁ፣ ካብ ዑማን ዝመፁ እዚኦም፣ ቢዝነስ ዝሰርሑ ዝነበሩ ቱጃር ማለት እዮም። ነጋዴ ዝነግዱ ዝነበሩ ካብ ሓደ ዓዲ ናብ ዓዲ ዓዲ እንዳኸዱ ይርእይዎም። ጠባዮም፣ ኣማንኦም ኣይቕሽሹን። ነቲ ሰብ ብጣዕሚ፣ ዘይናቶም እንድሕር ኮይኑ ኣይወስዱን። ናይ ካልእ ሰብ ተኮይኑ ከዓ እንታይ ሽሙ ይህቡ። ይገርሞ ነይሩ እቲ ሰብ። እንታይ ዓይነት እዚኣቶም? እንታይ መን እዮም እዚኣቶም? ብፅርየቶም፣ ብፅፈቶም፣ ኣካዳድንኦም፣ ኩሉ ነገራቶም ክርእይዎም ከለዉ፣ እዚ ኩሉ ሰብ ብከምኡ እዩ ኣሚኑ። እስልምና ኣትዩ ዘለዉ ብከምኡ እዩ እምበረይ፣ ላ ሰብ ኣብፂሑሎም ከይዱ ዳዕዋ ገይሩሎም፣ ወላ እንታይ ሽሙ፣ ወላ ብጦርነት ኣይኣተወን ኣብኡ ማለት እዩ። ስለዚ ከምዚ ይመስል ማለት እዩ። وأن مما يؤسف ኢሉ፣ ጠብዓን እዚ ሙኣልፍ ማለት እዩ፣ እንታይ ኢሉ? وأن مما يؤسف اليوم الوسيلة التي جذبت كثيرا من الناس إلى الإسلام هي نفسها التي غدت تصرف الناس عنه، وذلك لما فسدت الأخلاق والسلوك، فرأى الناس تباينا بل تناقضا بين الادعاء والواقع ኢሉ እንታይ ኢሉ ማለት እዩ? ጀዛሁላ ኸይር ዝፀሓፋይ እንታይ ኢሉ ማለት እዩ? እሱ እዩ ሕጂ እቲ ቅድሚ ሕጂ ዘእትዎም ዝነበረ ሰባት ናብ እስልምና፣ ሕጂ ኸዓ ንብዙሕ ሰብ ዘፅልኦም ዘሎ እስልምና ብነፍስ ምኽንያት እዩ። በቲ ጠባይ ናይ እስላማይ ማለት እዩ። በቃ በቲ ተናቁድ፣ ተናቁድ ማለት እንታይ እዩ? ዝወቃዕ ነገር። ኣብነት ሓደ ሰብ፣ ንኣብነት መሰለን ሓንቲ ሰበይቲ ሰብኣያ ኣነ ብጣዕሚ ይፈትወኪ ይብላ፣ ይፈትወኪ ይብላ ብኣፉ ብመልሓሱ፣ ግን ኣብቲ ተግባሩ ግን ናይ ምፍታው ምልክት ዘይብሉ እንድሕር ኮይኑ፣ ጠብዓን ግራ ክኣትዋ እዩ። እንታይ እዩ፣ ይፈትወኒ ድዩ ኣይፈትወንን ድዩ ኢላ ክትጭነቕ ማለት እያ። ከምኡ እዩ እዚ ከዓኒ፣ እዚ ዝዋቃዕ ነገር ማለት እዩ። ንሕና ሃይማኖትና ከምዚ እዩ ንብል፣ እስልምና ከምዚ እዩ ዝብል፣ ኣብ ተግባርና ክንሪኦ ከለኻና ከዓኒ ፍጹም ምስቲ ንብሎ ዘለና ዘይጣበቕ፣ ዘይገጣጠም፣ ፈጺሙ ዘይቀራረብ፣ ምሽ ዶ ክጋጣጠምሲ ዘይቀራረብ ከማን ኮይኑ። ስለዚ በል እዲዓ፣ ያኒ እንታይ ማለት እዩ? በል ኣልእዲዓ ወልዋቅዕ፣ ያኒ እዲዓ ዘይኮነ፣ ንሕናሲ ዘይኮነ ነገር ንብል ኮይና ማለት እዩ። ስለዚ ናይ ግድን ኩሉ ሰብ በቲ ንሕና ኣብ ተግባር ዘይነውዕሎ ዘለና እቲ ሃይማኖት፣ ሰብ ቲዮሪ ጥራይ ኣይጠቅምን እዩ። ቲዮሪ፣ ሓደ ተማሃራይ ንኣብነት ዩኒቨርሲቲ ከይዱ ብዛዕባ ቋንቋ፣ ብዛዕባ ሕክምና ንበል፣ ሕክምና ሓደ ዶክተር ኮይኑ ንበል፣ ፕሮፌሰር ኮይኑ ተማሂሩ፣ ዶክተር ኮይኑ፣ እዚ ኩሉ መጻሕፍቲ ኣንቢቡ፣ ፕራክቲስ ከይዱ፣ ገለ ገይሩ፣ ገለ ገይሩ፣ ኣብ ገዝኡ ኮፍ ይበል። ንኣብነት ኮፍ ይበል፣ ዓመት ከይዱ፣ 2 ዓመት ከይዱ፣ 3 ዓመት፣ 4 ዓመት፣ 5 ዓመት ከይዱ፣ ድሕሪ 10 ዓመት ንዓ ኣብዚኣ ስራሕ ሆስፒታል ደሊናካ ኣለና፣ ጥብሓልና ተተባህለ ክጠብሕ ዶ ይኽእል? ኣይክእልን እዩ። ቲዮሪ ተማሂሩ እዩ፣ ግን ኣብቲ ተግባር ስለ ዘየውዓሎ ተመክሮ የብሉን። እቲ ምጥባሕ ኣብቲ ዘመን ናሃቱ ዝነበረ ናይ ምጥባሕ ኦፕሬሽን ኣብዚ ዘመን ዘሎ ከዓኒ ፈጺሙ ዝገጣጠም ኣይኮነን። ክንደይ ማዕቢሉ፣ ክንደይ ተመሓይሹ። ምክንያቱ በቲ ድክትርንኡ ተሰሪሑ ተዝኸውን ካብ መጀመርታ ክንደይ ተመክሮ ክረክብ ነይሩ እዩ። ትምህርቲ ክውስኸሉ ነይሩ እዩ። ከመሓይሽ እንዳመሓየሸ፣ እንዳመሓየሸ፣ እንዳመሓየሸ ኣብ ዝዓበየ ደረጃ ፕሮፌሰር ክኸውን ነይሩ ማለት እዩ። እቲ መጀመርታ ፕሮፌሰር ተባሂብዎ ነበረ ንሰርቲፊኬት፣ እሱ ጥራይ ግን ኣይጠቕሞን እዩ ማለት እዩ። ናይ ግድን ኣብ ተግባር الذين آمنوا ኢሉ ቁርኣን ሱቕ ኣይበለን፣ وعملوا الصالحات። ንዕኡ ከማን ከይኣክል፣ وتواصوا بالحق وتواصوا بالصبر። ነቲ ኢማን ከማን ትዕግስቲ የድልዮ። ምክንያቱ ብዙሕ ታለንት ኣለዎ፣ ብዙሕ ብዙሕ ሽግራት ስለ ዘለዎ። ኢማን እንድሕር ጌርካ ብዙሕ ሽግር ስለ ዘለዎ፣ وتواصوا بالحق፣ በቲ ሓቂ ሒዞሞ ዘለዉ እንዳተደጋገፉ፣ ኣጆኻ ኣጆኻ እንዳተባሃሉ፣ እመን እዚ እመን እዚ እንዳተዘኻኸሩ ማለት እዮም። وتواصوا بالحق وتواصوا بالصبر፣ ሰብሪ ግበር፣ ትዕግስቲ ግበር፣ ናይ ግድን የድልየካ እዩ። ምክንያቱ ያኒ እቲ ናይ ኢማን መንገዲ ቀሊል መንገዲ ኣይኮነን። ኩላትና ብተፈላለየ ደረጃ ረቢ ክፍትነና ይኽእል እዩ። ኩሉ ከምቲ እምነቱ እዩ ዝፍተን። ኢማኑ ላዕሊ እንድሕር ኮይኑ ብጣዕሚ ሓያል ፈተና እዩ ዝመጾ። ኢማኑ ታሕቲ እንድሕር ኮይኑ ከዓኒ ታሕቲ ዝኾነ ፈተና እዩ ዝመጾ። ረብል ዓለሚን المرء يفتن ወይ ድማ ይፍተን ወይ ድማ እብትላእ ይመጾ على قدر إيمانه፣ ከምቲ ኢማኑ። ኩሉማ ብርቱዕ ይኸውን፣ ኩሉማ እቲ ፈተና ኸዓ ይብርትዕ። ስለዚ እዚ ስለ ዝኾነ፣ እቲ ንሕና ተባዩን ብጣዕሚ ምስቲ ተግባርናን ምስቲ ስራሕናን ብጣዕሚ ዝዋቃዕ ዘሎ፣ ረቢ ይሰልመና፣ ረቢ ናብቲ ሓቂ መንገዲ የፍልጠና። ቀጺሉ እንታይ ማለት እዩ ዝመጽእ ድሕሪ እዚ ምስ በልና፣ እቲ እስልምና ከዓሲ ጽቡቕ ጠባይሲ ከመይ ገይሩ ኣኽቢርዎ? ከመይ ይርእይዎ? ሓደ ሰብ ጽቡቕ ጠባይ ዘለዎ ሲ ኣብ እስልምና ሲ እንታይ ቀሚጡ ብዛዕባኡ? እንታይ እዩ ተባሂሉ? ያኒ لم يعد الإسلام الخلق سلوكا مجردا። ጠባይ፣ ጽቡቕ ጠባይ ሲ ሱቕ ኢልካ ጠባይ፣ ያኒ ሕልፍ ኢልካ ትሓልፎ ነገር ኣይግበሮን። ብጣዕሚ ያኒ ቫልዩ ገይሩሉ፣ ክብደት ገይሩሉ። ኣኽላቕ፣ ጽቡቕ ጠባይ ሲ ብጣዕሚ ዋጋ ዘለዎ ኮይኑ፣ ካብ ክንደይ ሰጋዳይ፣ ካብ ክንደይ ቀራኣይ፣ ካብ ክንደይ እዚ ኩሉ እንዳቀርአ እንዳሰገደ ዘላፋይ፣ ሓሳዊ፣ መባጻጻሒ፣ ተርታር፣ ያኒ ሙተሸድቅ ከምቲ ሓዲስ ዝብለና ማለት እዩ፣ ሙተከብር፣ ነማም፣ ናፍቲ ናፍትን ዘረባ ዘባጻጽሕ፣ ለዓን፣ ላዕና ዝገብር፣ ምክንያቱ እስልምና፣ ያዕኒ ኣልኢስላም መን ሰሊመ ናስ፣ እስልምና ማለት እዩ ኢሉ ረሱል ሰለላሁ ዐለይሂ ወሰለም፣ መን ሰሊመ ናስ፣ ሰብ ካብኡ ዝደሓነ ካብ ምንታይ እዩ? መን ሰሊመ ናስ ሚን ሊሳኒሂ፣ ካብዚኣ መልሓሱ ዝደሓነ፣ ሚን ሊሳኒሂ ወየዲሂ፣ ካብ ኢዱ ከዓ ዝደሓነ፣ ካብ ኢዱን መልሓሱን ዝደሓነ ሰብ እሱ እዩ ሙስሊም ዝበሃል። መልሓሱ ነዊሕ፣ ኢዱ ነዊሕ እንድሕር ኮይኑ ግን እቲ እስላም ናሃቱ ትኽክል ኣይኮነን ማለት እዩ። ስለዚ እስልምና ዓብዪ ዋጋ ሂቡሉ ማለት እዩ። ንምንታይ? በል ዐደሁ ዒባዳ ዩእጀር ዐለይሃ ልኢንሳን ወመጃለን ሊተናፉስ በይነ ልዒባድ፣ ፈቀድ ጀዓለሁ ነቢይ ሰለላሁ ዐለይሂ ወሰለም ኣሳሰ ልኸይርያ ወተፋዱል የውም ልቅያማ ፈቃል። ስለዚ እሱ ጥራይ ዘይኮነሲ እቲ ጠባይ፣ ፅቡቕ ጠባይሲ ካብቲ ክንወዳደረሉ ዝግባኣና ሓደ፣ ካብቲ ብጣዕሚ ኣብ የውም ልቅያማ ኣብ ጀና ዓቢ ጠቕሚ ዘለዎ ገይሩ ኣቐሚጥዎ ማለት እዩ። እንታይ ኢሉ ረሱል ሰለላሁ ዐለይሂ ወሰለም? ኢነ ኣሐበኩም ኢለያ ወኣቅረበኩም ሚኒ ፊ ልኣኺራ መጅሊሰን። ረሱል ሰለላሁ ዐለይሂ ወሰለም፣ ኢላ ረሱሉላህ፣ ኢላ ረሱሉላህ ኢልካ ፕሮፋይል ምግባር ዘይኮነ፣ ከምኡ ይበለን ረሱል ሰለላሁ ዐለይሂ ወሰለም፣ ኢላ ረሱሉላህ ኢልኩም ፕሮፋይል ግበሩለይ ጥራይ፣ ድሕሪኡ ረስዕዎ ኩሉ ነገር ኣይበለን፣ ኣይተባሃልናን። ዋድሕ ዝኾነ ሓዲስ እንታይ ኢሉና ማለት እዩ እዚ? ኢነ ኣሐበኩም፣ ኣነ ዝፈትዎ ኢሉ፣ ኢነ ኣሐበኩም ኢለይ፣ ኣነ ዝፈትዎ ኢሉ ረሱል ሰለላሁ ዐለይሂ ወሰለም ዝፈትዎ። ሕጂ ክንፈልጥ ኣለና መን እዩ ረሱል ሰለላሁ ዐለይሂ ወሰለም ዝፈቱ መን እዩ? ኣሐበኩም ኢለያ፣ ኣነ ዝፈትዎ፣ ወኣቅረበኩም ኢለያ የውም ልቅያማ መጅልስ፣ ኣብ ጎነይ ኮፍ ዝብል የውም ልቅያማ መን እዩ ኢሉ ሰለላሁ ዐለይሂ ወሰለም። ኣሓሲንኩም ኣኽላቀን፣ ኣንቱም ጥዑያት ሰባት ጠባይኩም፣ ኣንቱም ረቢ ዝሃበኩም ጥዑይ ጠባይ ዘለኩም፣ ኣንቱም ክቡራት ሰብ ተኽብሩ፣ ኣንቱም ሕማቕ መልሓስኩም ዘይወፅእ፣ እስኻትኩም እዩ ረሱል ሰለላሁ ዐለይሂ ወሰለም ዝፈትወኩም፣ ረቢ ይፈትወኩም፣ ምስ ረሱል ሰለላሁ ዐለይሂ ወሰለም ከዓ ኣብ ጎኑ ጠጠው ትብሉ። ኣንቱም ንተባእሰ ተተዓርቁ ሰባት ረቢ ዝሃበኩም። ብዙሓት ብዙሓት፣ ያዕኒ ኣብዚ ዱንያ ዘይዛረቡ ክንደይ ሰባት ኣለዉ ጠባዮም ጥዑማት። ሱብሓነላህ፣ ብውሽጢ ብደገ ዘይረኣዩ ብኸልፍያ ኮይኖም ክንደይ ኸይሪ ዝገብሩ ኢሉ ማለት እዩ። ኣኽላቀን፣ ኣሓሲንኩም ኣኽላቀን፣ እቶም ዝበለፅኩም ሰባት ምሳይ ኣነ ዝፈትወኩምን ጠቓይ ኣብ ጎነይ ኣብ መጅልስ ናተይ፣ ኣብቲ ናተይ መጅልስ ማለት ረሱል ሰለላሁ ዐለይሂ ወሰለም ኮፍ ዝብለሉ ቦታ ቀረባ ትኾኑ ንስኻትኩም ኢኹም ኢሉ። ድሕሪኡ ከዓ እንታይ ኢሉና? ክንጥንቀቕ ድማ ረቢ ካብኡ የድሕነና። ወኢነ ኣብገደኩም፣ ኣንቱም ንዓኹም ዝጸልአኩም ድማ፣ እቶም ጽሉኣት ሰባት ድማ ኢሉ ረሱል ሰለላሁ ዐለይሂ ወሰለም፣ ወኣብገደኩም ኢለያ፣ ካባይ ኣነ ዝጸልኣኩም፣ ወኣብዓደኩም ሚኒ፣ ካባይ ዝረሓቅኩም ሰባት ድማ ኢሉ ሰለላሁ ዐለይሂ ወሰለም፣ ፊል ኣኺራ የውም ልቅያማ፣ ኣስዋእኩም ኣኽላቀን፣ ሕማቕ ጠባይ ዘለኩም፣ ሕማቕ ዝኾነ ጠባይኩም። መን እዮም እዚኣቶም ከንኢ? ኣተርታሩን ኢሉና። ሱብሓነላህ፣ ረሱል ሰለላሁ ዐለይሂ ወሰለም ሲ ከምዚ ሎማዓንቲ እዚ ሓዲስ ወሪዱ ዝነግረና ዘሎ ከምኡ እዩ ዝመስል። ኣብቲ ህይወትና ክንሪኦ እንከለና ኣነ ዝገርመኒ ሲ፣ ንኣብነት ሓደ ሰብ ሲ ሕማቕ ክዛረብ ጸኒሑ፣ ሕማቕ ክዛረብ ጸኒሑ ኣብ ሓደ መጅልስ ኮፍ ኢሉ ብዛዕባ ሓደ ሰብ ሕማቕ ክዛረብ ጸኒሑ፣ እንደገና ነቲ ሰብ ከዓ ኣብ ሓደ መጅልስ ካልእ ክረኽቦ እንከሎ ሲ ብጣዕሚ ከም ዝፈትዎ ከም ጥዑይ ኮይኑ ክቐርቦ ከሎ ኣነ ብጣዕሚ እዩ ዝገርመኒ። እዚ ሲ ካብዚ ኒፋቕ ዝዓቢ ኣሎ? ካብዚ ኒፋቕ ዝኸፍእ ኣሎ? ኣነ ሰራሓተን ሰብ ተጸሊአዮ፣ ጸሊአዮ፣ ተፈትየዮ፣ ፈትየዮ። ለኣኑ ሰሓባ ከምኡ እዮም ነይሮም። ሙጃመላት ዝበሃል ነገር የለን። ናይ ግድን ኣይኮነን እኮ ስለ ዝጸላእካዮ ክትኣዝዮ ማለት ኣይኮነን። ደየሰማምዓካ ነገር፣ ዝበደለካ ነገር፣ ዝዘለመካ ነገር ክኣዝየካ ይኽእል እንድዩ። ክትጸልኦ ትኽእል እንዲኻ፣ ላኪን ስለ ዝጸላእካዮ ክትኣዝዮ ማለት ኣይኮነን። ረሱል ሰለላሁ ዐለይሂ ወሰለም ንሓምዛ ብን ዓብድልሙጠልብ ዝቐተሎ፣ መን ሽሙ፣ ሓበሺ፣ መን እዩ ሽሙ ነበረ? ሓበሺ እውን ናይ ሰበይቲ ኣቡ ሱፍያን ባርያ ዝነበረ፣ ከየስለመ ከሎ፣ ሰበይቲ ኣቡ ሱፍያን ቅድሚ ምስላማ ማለት እዩ፣ እንታይ ኢላቶ? ንሓምዛ ቀቲልካ ናሃቱ ከብዲ ኣውፂኻ ሒዝካለይ ምፃእ ኢላቶ። ሓውቦኡ ንረሱል ሰለላሁ ዐለይሂ ወሰለም፣ ሓምዛ ኣሰድ ሹሃዳ፣ ኣሰዱላህ ዝተባሃለ፣ ብጣዕሚ ዝፈትዎ ዝነበረ ረሱል ሰለላሁ ዐለይሂ ወሰለም ሓውቦኡ ማለት እዩ። እዚ ተኣዚዙ ብጣዕሚ ንፉዕ እዩ ነይሩ። ከምዚ ሩምሕ፣ እዚ ዓቢ ሓፂን ዘሎ፣ ዝድርበ ማለት እዩ። ብጣዕሚ ንፉዕ እዩ ነይሩ። ደርብዩ ዘይስሕት እዩ ነይሩ። ከምኡ ገይሩ ቀቲልዎ። ድሕሪኡ ኣምፂኡላ፣ እቲ ከብዲ ኣምፂኡላ፣ ንዓ በሊዓቶ፣ ነቲ ከብዲ በሊዓቶ። ስብሓንላህ፣ ስጋብ ክንድዚ ሕቕድ ወከራህያ ነይርዋ ንእስላም ቅድሚ እስልምና ግን ኣስሊማ። ኣይገርመኩምን? እዚ ኩሉ ሕቕዲ፣ እዚ ኩሉ ከራህያ ዝነበራ ንሳ ወኣቡ ስፍያን፣ ድሕሪኡ ግን ኣስሊሞም። ረብል ዓለሚን ተደሊሉ ማንም ሰብ ከስልም ይኽእል እዩ። ማንም ሰብ ናብቲ ኢማን ክኣቱ ይኽእል እዩ። ዕልሚ ልቀይብ ዝፈልጥ ብጀካ ረቢ ካልእ የለን። ንማንም ሰብ ከምዚ እዩ እሞ ንመጻኢ ከምዚ ክኸውን እዩ ኢልና ክንውንን ኣይንኽእልን ኢና። ኣልሙሂም እዚ ሓበሺ ረሱል ሰለላሁ ዐለይሂ ወሰለም ብጣዕሚ ጸሊእዎ፣ ብጣዕሚ ተሰሚዕዎ፣ ሓዚኑ። መጠረሽትኡ እሳ ሰበይቲ ኣቡ ስፍያን ኣስሊማ፣ ኣቡ ስፍያን ኣስሊሙ፣ ውዚ ሓበሺ ከማን ኣስሊሙ ማለት እዩ። ረሱል ሰለላሁ ዐለይሂ ወሰለም ክሪኦ እንከሎ ሽዑ ይመጽእ ነይሩ። ኣስሊሙ እንድዩ፣ ናይ ግድን መስጊድ ክኣቱ እዩ፣ ክሪኦ እዩ፣ ኣብ ቀረባ ረሱል ሰለላሁ ዐለይሂ ወሰለም ክሪኦ እዩ። ዝገርመኩም ግን ንዕኡ ክመጽእ እንከሎ ረሱል ሰለላሁ ዐለይሂ ወሰለም ገጹ ይጥወ ነይሩ። ኣይከኣለን። ኣስሊሙ እዩ፣ ላኪን መዓ ዛሊክ እቲ ኣተር ናይቲ ዝገበሮ ቅድሚ ሕጂ ግን ተእሲር ኣሎ ነይርዎ ማለት እዩ። ፈሕጂ እንታይ እዩ? ረሱል ሰለላሁ ዐለይሂ ወሰለም ከምኡ ስለ ዝገበረ ኣይኣዝዮን እዩ፣ ሕማቕ ኣይፈድዮን እዩ። ላኪን እቲ ነፍስያ ግን ተእሲር ዝገበረሉ ስጋብ ክንደየናይ ሓምዛ ከዓኒ ዓቢ ቦታ ስለ ዘለዎ ወላ ኣብ እስልምና ወላ ኣብ ረሱል ሰለላሁ ዐለይሂ ወሰለም፣ ላኪን ኣስሊሙ እዩ። ወልኢስላም የጅቡ ማ ቀብሉ፣ እቲ ዝገበሮ ዘንቢ ሓሊፉ እዩ፣ በቃ ተደምሲስሉ እዩ እኮ። እዚ ከምቶም ልክዕ ኩላቶም ኮይኑ እንድዩ። ግን እቲ ወዲ ሰብ ብጣዕሚ ስምዒት ሰብ ምትንካፍ ስጋብ ክንደየናይ ግደ ከም ዘለዎ እዩ ዘርእየና። ፈቀሊል ኣይኮነን። ሓደ ሰብ ከምኡ ገይሩ ኣብቲ ኣነሲ ሓደ ሰብሲ ኣብ ሓደ መጅልስ ሰብ ሕማቕ ኣልዒለዮ፣ እንደገና ቴሌፎን ኣልዒለሲ ኖርማል ዘረባ ኣዘራርቦ ክዛረቦ ፍጹም ሙስተሒል ኣይክእሎን እየ። ሙስተሒል ኢላ ኺላፍ እንተልዩና ምስቲ ሰብ ኺላፈይ ክዓጽዎ ኣለኒ። ወኢላ ሙስተሒል ኣጃምሉ። እነ ኣነ ውሽጠይ ካልእ እንዳተሰማዓኒ ሙጃመላ ሰብ እንታይ ይብለካ መስለካ? ወሰ ኢልካ ንይምሰል ዘይትገብር። ኣብ እስልምና ከምኡ ይምሰል ማለት ኒፋቅ ማለት እዩ። ሙጃመላ ዝግበር ኣብ ሓቂ ካልእ እዩ። ንይምሰል ኢልካ ግን ንሰብ ኣብ ገጹ ትስሕቆ፣ ጋና ውጽእ ክብል ከሎ ካብ ገዛኻ ግን ርኢኻዮ ዶ? ርኢኻዮ? ኣታ እዚኣቶም ርኢኻዮም? ኣታ እዚኣም ከምዚ? እዚ ፊ ቅመት ኒፋቅ፣ ሙጅተማዕ ሙናፊቅ እዩ እዚ ከም ዝበሃል። ኣልሙጅተማዕ ኣልሙስሊም ጥዕና ዘለዎ እስልምና ዝነበረ ቅድሚ ሕጂ ኣብ ክንደይ ብዩት ሳሊሓ ግን ከምዝታት ዓይነት ጠባይ ትርኢን ኢኻ። ዘድልዮም ነገር እንድሕር ኣልዮም ነቲ ሰብ ይዋጅህዎ ወይ ይነግርዎ ወይ ድማ ዝምከር ብማዕዳ ብበይኑ ተኾይኑ ከዓ ፕራይቨት ተኾይኑ ከዓ ብፕራይቨት ይምዕድዎ። ኣማ እዚ ክልተ ዓይነት ገጽ መዓኩም መዓኩም ዓለይኩም ዓለይኩም እዚ ናይ ብጣዕሚ ያዕኒ ረሱል ሰለላሁ ዐለይሂ ወሰለም እንታይ ኢሉ? ላ ያዕኒ ኢማዓ ኣይትኹኑ ኢሉ። ኢማዓ ማለት እንታይ ማለት እዩ? ምስ ማለት እዩ። ምስ ኣይትኹኑ፣ ስቕ ኢልኩም ምስ ኣይትኹኑ። ምስቲ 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 እቲ ተተዛሪቡ ምስኡ ትኸውን፣ እቲ ላይክ ተገይሩ ላይክ ትገብር፣ እቲ ገለ ተሓስዩ ምስኡ ትሕሱ፣ እቲ ኣይፍተውን እዩ። ከምኡ እስልምና ብጣዕሚ ይጸልኦ። ላ ተኩኑ ኢማዓ፣ ኢን ኣሕሰነ ናስ ኣሕሰንቱም ወኢን ኣሳአ ናስ ኣሳእቱም። ሕማቕ ምስ ዝገብር ተተራኺብካ፣ ዋ፣ ምኽንያቱ ኣይገበርካን ከይትበሃል ምስኡ ትገብር። ኣተኣኪቦም ከኣ ሕማቕ ንግበር እንድሕር ኢሎምኻ ከኣኒ ሕማቕ ትገብር። እዚ ናይ ኣስላማይ ናይ ጥዑይ ጠባይ ኣይኮነን። ኣነ ሓንቲ ኩሉ ሰብ ብዙሕ ዘመስግኖ ሰብ ኣሎ እንድዩ። ሓንቲ ከመስግና ዝደሊ ብጣዕሚ ብሕልፊ ከኣኒ ሹም ኣልዒለ ከመስግና ዝደሊ፣ ጀዛከላህ ኸይር። ልክዕ ከምዚ ከማኻትኩም ኢና ንፋለጥ፣ ብቴሌፎን ኢና ንፋለጥ። ንዓይ ፐርሰናሊቲ ኣይትፈልጠንን። ንሳ ኣብ ኦስትራልያ፣ ኣነ ኣብዚ ኣብ ስዊድን። ግን በቲ ንእስልምና ምፍታውና ተራኺብና፣ ስብሓንላህ ገሪምኒ ማለት እዩ። ኣነ ሓደ ካብቲ ዝገረመኒ ብዙሕ ሰብ ንዓኣ ከማን ቅድሚ ሕጂ እውን ሃጂሞማ ነይሮም፣ ሕጂ እውን ሃጂሞማ። እዛ ሰብ እዚኣ ብዛዕባ ናተይ ሕማቕ ሰሚዓሲ እቲ ዝመለሰቶ መልሲ ምስ ሰማዕኩ ብጣዕሚ እዩ ገሪሙኒ። ያዕኒ እዚ እንታይ እዩ ዘርኢ? እሳ ምን ሽየም ኣኽላቂሃ፣ እሳ ሓንቲ ኸሉቃ ስለ ዝኾነት፣ ሓንቲ ሙተደይና ስለ ዝኾነት፣ ሓንቲ ረቢ ትፈርሕ ስለ ዝኾነት፣ ሓንቲ ፈላጥ ስለ ዝኾነት፣ ሓንቲ ምህርቲ ስለ ዝኾነት፣ እዚኣ ሓናን መራን ትበሃል ሰብ ብጣዕሚ ያዕኒ ገሪምኒ። ከምቲ ካልእ ሰብሲ ምስቶም ጠባሊን ዘይጠበለት ገሪምኒ። ኣብዚ ኩሉ ክርከብ እንከሎሲ ክንደይ ሰብ ክስሕባ ፈቲንዋሲ ከምኡ ዘይኮነት ገሪምኒ። ኣለዎ ካልኦት ጠብዓን ብዙሕ ሰብ፣ ግን ኣነሳ ሓንቲ ኣብ ሶሻል ሜድያ ስለ ዘላ ክዝክራ ይፈቱ። እዚአን ከምዚኣተን ዝኣምሰለ ክቡራት ሰብ ዘኽብራ ዝፈልጣ ናይ ሰብ፣ እቲ ዲንን እቲ ኣኽላቕን እቲ ፍልጠትን ብሓደ ክራኸብ ከሎ ስብሓንላህ ያዕኒ ሸይ ኢብዳዕ እዩ ዝኸውን። جزاها الله خيرا يعني عني وعن الإسلام كل خير، والله أسأل الله سبحانه وتعالى أن يجمعني بها في الفردوس الأعلى وكل ኣሕበቲ ኩልኻትኩም ተኸታተልትን ኩልኻትኩም ኣጆኹ ዝበልኩምን ሰባትን ዘይፈልጠኩም ዝደወልኩምለይ ከማነይ። ንእንታይ እዩ ዘርእየካ እዚ? እዚ ሽየም ኣልኣኽላቅ። ያኒ ኣኽላቅ ዘለዎም ሰባት ኣልሓምዱሊላህ ኣልኸይሩ ፍያ ወፊ ኡመቲ ኢላ የውም ዲን ከምኡ ስለ ዝኾነ። ክንደይ ኣለዉ ኣስማቶም ክዝክሮም ዘይደሊ ኣብ ሜድያ ዘየለዉ ወይ ድማ ክዝከሩ ዘይደልዩ ምናልባት ዝኾኑ ብዙሓት ብዙሓት ኣለዋ። መናእሰይ ድዮም ደቂ ኣንስትዮ ድዮን? ጀዛሁሙላሁ ኸይረን። ኩሉ ግዜ ኣብ ሶላተይን ኣብ ዝኾነ ቦታ ዱዓ ዝገብረለን ምስአን ብጀካ እስልምና ካልእ ዘየራኽበኒ ምስልምና ኢልና ተራኸብና ሰባት። ብሃገር ኣይኮነ፣ ብመልክዕ ኣይኮነ፣ ብገንዘብ ኣይኮነ፣ ብጠቕሚ ኣይኮነ ማለት እዩ። ፈሊዛሊክ እዚ ምን ሽየም ኣልኣኽላቅ ይበሃል። ከምዚኦም ዓይነት ሰባት ሕጂ ናድር ልውጁድ ኮይኖም። ጋና ምሳይ ወላ ሓንቲ ተዛረበትን ኣይሓተተትንን ኣይትፈልጥን፣ ትግርኛ ኣይትዛረብን እያ ከማን፣ ኣይትኽእልን እያ ትግርኛ። እቲ ትግርኛ ሆ ዝበሃል ዘሎስ ኣይትፈልጦን እያ። ወመዓ ዛሊክ፣ ያኒ ከምዚ መውቅፍ ጌራ፣ ያኒ ካባይ ኣትሊስት ስጋብ ትፈልጥን ስጋብ ትሰምዕን ከምኡ ዓይነት መውቅፍ ምውሳዳ ብጣዕሚ ከድንቓ ይደሊ። ካልኦት ከኣ ኣለዉ፣ ያኒ ካብቶም ዕልሚ ዘለዎም ሰባት ከኣ በርዱ ክዝክሮም ዝደሊ፣ ከም በዓል ኣቡ ዓብድልሃዲ፣ ጀዛሁሙላህ ኸይር፣ ዳኢመን ወኣበደን ኣብቲ ሓቂ መውቅፍ ኮይኑ፣ ኣጆኹ ዝብሉ ብድሕረይ ኮይኖም ሰባት ከኣኒ በርዱ በቲ ዝመጸኒ መልእኽቲ ባረከላህ ፊክ ወጀዛከላህ ኸይር ኢለ ከኣ በርዱ እሱ ከኣ ናይ ሶሻል ሜድያ ሰብ ስለ ዝኾነ ወጺኡ ስለ ዝዛረብ ኣብቲ ዳዕዋ ስለ ዘሎ፣ ነቲ ንዓይ ዘመስገነኒ ዝደገፈኒ ኣጆኹ ዝበለኒ ኣብ ጎንኹ ኣለኹ ሓውኺ እየ ዝበለኒ በርዱ ንዑ ከማነይ ኣስኣሉላህ ስብሓነ ወተዓላ በቲ ንዕኡ ዝግብኣኩም፣ በቲ ንስኻትኩም ንሊላህ ኢልኩም ትገብርዎ ዘለኹም ከኣ ብዘይ ቁጽሪ ረብል ዓለሚን ኸይረል ጀዛእ ክህበኩም ይልምነልኩም ማለት እየ። ሳምሑኒ፣ እዚኦም ሰባት እዚኦም ምልዓለይ ካብ ኣኽን እኳን እቶም ካልኦት ኩልኹም ዘለኹም ኣይትቕየሙንን፣ ይርዳእኩም እዩ ንምንታይ ከም ምዃኑ፣ ኣብቲ ሶሻል ሜድያ ዘለዉ ስለ ዝኾነ እዩ። ምኽንያቱ ኣብቲ ናይ ሶሻል ሜድያ ስጋብ ክንደየናይ ብሕማቕ ከም ዝጥቀመሉ ክንፈልጥ ማለት እዩ። ኩሉ ሰብ ኣይኮነን፣ ጠብዓን ብዙሕ ሰብ ማለት እየ። ወከዛሊከ ጀዓለ ኣጅረ ሑስኒ ልኹሉቅ። ሕጂ እንታይ እዩ እቲ ቡቕድ ዝገበሮ ከኣ ዓፎን ከይቀጸልናዮ፣ እቲ ኣሕሰን ኢልና፣ እቲ ኣስዋእ ሕማቕ ጥቓይ ድማ ዘይቀርቡ ዝበሎም ከኣ ኣተርታሩን ወልሙተፈይቂሁን ወልሙተሸዲቁን። ሕጂ እዚ ኣኽላቅ እዚ ከኣ እንድሕር ርኢናዮ ሲ፣ እቲ ማዕና ናይቲ፣ ኣብዚ ጠጠው ክነብሎ ኢና ክንቅጽለሉ ስለ ዝኾንና ስልሲላ ጌርና እንሻ ኣላህ ተዓላ። እንታይ ማለት እዩ እቲ ኣልሙተፈይቂሂን፣ ኣተርታሩ እንታይ ማለት እዩ? ኣቅረበኩም ምጅልሰን ምስ በለ፣ ማዕንኡ ክንፈልጦ መታን፣ ቃሉ ያ ረሱሉላህ ቀድ ዓሊምና ኣተርታሩን ወልሙተሸዲቂን ፈማ ልሙተፈይቂሁን? ቃለ ኣልሙተከቢሩን። ሕጂ ተርታሩን ተርታር ምሽ ኣለኩም ከምዚ ሃተፍተፍ ዝብል ሰብ ሃታፍ ማለት እዩ። ተርታር ማለት ሃታፍ ማለት እዩ። ስቕ ኢሉ ህትፍ ይብል። ቁም ነገር ዘይብሉ፣ ማዕና ዘይብሉ፣ ትርጉም ዘይብሉ ዘረባ ማለት እዩ። ኣይቅድም ወላ ኣይኣኽር ተርታር ይበሃል። እዚ እከለ ደኣ ስቕ ኢሉ ሃታፍ ይበሃል ማለት እዩ። ወልሙተሸዲቁን ከኣኒ ክዛረቡ እንከለዉ ሲ ኣፎም መሊኦም ኣፎም ከፊቶም፣ ያኒ ከመይ እሞ ክብለኩም እዩ፣ ሙተሸዲቅ ስቕ ኢሉ ዓዕ ዝብል ማለት እዩ። ያኒ ሓታ ኣብቲ ዘረብኡ ከማነይ ላ ጅንትልና የብሉ፣ ወላ ክእለት የብሉ፣ ወላ ሕርፍና የብሉ፣ ወላ ገለ የብሉ ማለት ስቕ ኢሉ ከምዚ፣ ሓሻኩም፣ ያኒ ከምቲ ረብል ዓለሚን እነ ኣንከረ ኣልኣስዋት ለሰውት ልሓሚር ዝበለ፣ እቲ ድምፂ ናይ ኣእዱግ ብጣዕሚ ተጸልአ ረብል ዓለሚን ንምንታይ ገይርዎ? ከመይ ኢሉ ኣድጊ ድምፂ ከም ዝገብር ትፈልጡ ኢኹም። ንኩሉ ሰብ እዩ ዘሰንብድ። ከምኡ ኢሉ ረብል ዓለሚን ከኣ እዚኦም ሙተሸድቂን ስቕ ኢሎም ኣብ ዝበሃልን ዘይበሃልን ከምኡ ዝገብሩ ማለት እዮም። ስብሓንላህ ዲንና ኩሉ እዩ ቅሚጥዎ ሰራሓተን። ቀጺሉ እንታይ ኢሉና ማለት እዩ? እንታይ ደኣ እቶም ሙተፈይቂሁን ከ እንታይ እዮም እዚኣቶም ደኣኒ? መን እዮም እዚኣቶም ደኣ ኢሎም ሓቲቶም ማለት እዮም። ኣልሙተከቢሩን እዚኦም ክቡራት ዝኾኑ ዕብያት ክብርያእ ዘለዎም፣ ንሕና ንበልጽ፣ ንሕና ንሓይሽ፣ ንሕና ንጽብቕ፣ ንሕና ንነፍዕ፣ ንሕና ንህፍትም፣ ንሕና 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 ዝብሉ ምሉእ መዓልቲ ናትና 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 ዝብሉ ምሉእ መዓልቲ 24 ሰዓ ዕድሚኦም ምሉእ። ቁርኣን እኮ ላ የስኸር ቀውም ምን ቀውምን ዓሳ ኣን የኩኑ ኸይረን ምንሁም ኢሉ። ህዝቢ ንህዝቢ ኣየናሹ፣ ምክንያቱ ካባኻ ዝሓሹ ክኾኑ ይኽእሉ እዮም። ወላ ኒሳኡ ምን ኒሳኡ፣ ኣንስቲ ነንስቲ እውን ኣይተናእሳ። እዚአን ኣንስቲ እዚአን ትብላ፣ እዚኣ እሳተን ዝበለጻ ካባኸን ክኾና ክእላ እየን። እዚ ማዕረ ከምዚ እዩ ሱረቱል ሑጅራት ነጊሩና፣ ክንደይ ኣኽላቕ ነጊሩና። ሱረቱል ሑጅራት ብሙሉኣ ብዛዕባ ኣኽላቕ ትነግረና ማለት እዩ። ስለዚ ፈሑስኑል ኹሉቅ ባብ ምን ኣብዋብ ጣዓት ላ ዩዳኒሂ عمل. عن أبي الدرداء رضي الله عنه أن النبي صلى الله عليه وسلم قال، ያዕኒ ጠባይሲ ፍጹም ምስ ማንም ጽቡቕ ስራሕ ዝወዳደር ኣይኮነን፣ ብጣዕሚ እቲ ዝዓበየ ምዃኑ። والدليل፣ ደሊል ናቱ ከዓ እንታይ ኢሉ? ما من شيء أثقل في ميزان المؤمن يوم القيامة من حسن الخلق። ሚዛን ክመጽእ እንድዩ፣ ናይ ስራሕና ሚዛን ኣሎ እንድዩ፣ يوم القيامة ኩሉ ክምዘን እኳ እዩ። እቲ ንገብሮ ዘለና ሶላትና፣ ዘካትና፣ ጥዑም ዘረባና፣ ኩሉ ነገር ክምዘን እዩ። ሓጅ ዝገበርናዮ፣ ቁርኣን ዝቐራእናዮ፣ ሰደቃ ዘውፀናዮ፣ ምስ ሓዳር ዝገበርናዮ፣ ኩሉ እዚ ክምዘን እዩ። ሕጂ እቲ ጠባይ ከዓኒ ክምዘን እዩ። እቲ ጠባይ፣ ጽቡቕ ጠባይ፣ እቲ ዝኸበደ ስራሕ እዩ ካብ ኩሉ ስራሕ። እቲ ዝኸበደ ስራሕ ማለት እዩ። ስለዚ يعني أثقل، ما من شيء أثقل في ميزان المؤمن يوم القيامة من حسن الخلق. وإن الله يبغض الفاحش البذيء. رب العالمين ከ ኢሉ እዚ ሓዲስ እዚ በዚእ ዝኾነ፣ ሰሚዕኹም ዘለኹም፣ ኣነ ሎማዓንቲ ሰሚዐ፣ ደቂ ኣንስትዮ ተዛረብኦ ዘረባ ብጣዕሚ እዝኒ ዝሕምም ዘረባ፣ ኣብ ተፈላለየ ቦታ ብተፈላለየ ምኽንያት ክትሰምዕ ከለኻ ብጣዕሚ ዝገርመካ። ኣለዉ ደቂ ተባዕትዮ ከምኡ በዚእ ዝኾነ ሕማቕ ዝኾነ ዘረባ ክዛረቡ ከለዉ፣ እዚ ኢሉ رب العالمين እንታይ ኢሉ? وإن الله يبغض፣ يبغض ማለት ብጣዕሚ ይጸልእ رب العالمين። ንመን ይጸልእ? الفاحش البذيء። ሕማቕ ዘረብኡ፣ ዘረባ ጥራሕ ኣይኮነን፣ ሕማቕ ዝጽሕፍ፣ ሕማቕ ዝልእኽ፣ ምልኣኽ ከይተረፈ ከማነይ ሕማቕ ሸር ትገብሮ ከይተረፈ ክትሕተተሉ ኢኻ يوم القيامة። ናይ ሴክስ ሸር ትገብሮ ክትሕተተሉ ኢኻ يوم القيامة። ኩሉ ነገር፣ لأنه ሓራም ዝኾነ ነገር ስለ ዝኾነ፣ ንስኻ ገለ መጺኡካ ንዓ ረእዮ ኢልካ ነቲ ሸር ትገብረሉ፣ እቲ ሸር ትገብረሉ፣ እቲ ሸር ይገብረሉ፣ يوم القيامة ኩሉ ናይ ኩሉ ሰብ ዝረኣዮ ኣብቲ ናትካ ሚዛን ብሰይኣት መሊኡ ክርከብ እዩ። ቀሊል ከይመስለና። ሸር ንገብሮ ነገር ንኸይሪ ሸር እንድሕር ዘይንብል ኮይና፣ يا ويلنا يوم القيامة። ስለዚ على الأقل ንሕማቕ ሸር ከማን፣ ንጽቡቕ ሸር ክንብል ተዘይክኢልናሲ ሕማቕ እኳ ሸር ኣይንበል። ሸር ዝቐልል፣ الدال على الخير كفاعله። ልክዕ ከምዚ መስተ ተሓሪማ፣ መስተ ዝሰተያ፣ ኮፍ ዝበለ ምስኣ፣ ዝሰራሓ፣ ዘብጽሓ፣ ዝሸጣ፣ ኩሉ ሓደ እዩ ዝሕሰብ። ሰታ እዩ በቃ። ዝሰኸረ፣ ዘይሰኸረ፣ ዋላ ቁሩብ ይስተ፣ ዋላ ውሑድ ይስተ፣ ሓራም፣ ሓራም። እዚ ኸዓ ከምኡ እዩ። ስለዚ እዚ ኸዓ إن الرجل ليدرك بحسن الخلق درجات قائم الليل صائم النهار። ኣብ ካልእ ሓዲስ ከዓ ረሱል صلى الله عليه وسلم እንታይ ኢሉ? إن الرجل፣ ዝኾነ ሰብ ማለት እዩ፣ ليدرك بحسن خلقه፣ ብጠባዩሲ ንሓደ ሰብ ኩሉ ግዜ ለይትን ቀትሪ قيام الليل ዝገብር፣ ዝሰግድ፣ ክንደይ ነገር ዝገብርሲ በታ ጥዕምቲ ጠባዩ ንዑ ከርክቦ ይኽእል እዩ፣ ክሓልፎ ይኽእል እዩ ከማነይ። ያኸ ክንደይ ሰብ ኣሎ እኳ እዩ። ገሊኡ ሰብ እኮ ረቢ ዝሃቦ፣ سبحان الله፣ ናይ ረቢ ሰብ ይበሃል። ጠባዩ ጥዑም፣ ሕማቕ ኣይወጾ። سبحان الله፣ ያዕኒ እዚ ዝወርሶ እውን ናይ ቤተሰብ ኣለዎ፣ እንደገና ከዓኒ ዝመሃሮ ከ ኣሎ ማለት እዩ። ولذلك إن الرجل ليدرك بحسن الخلق درجات قائم الليل صائم النهار። ለይቲ قيام الليل ዝገብር ወቀትሪ ዝጸውም ማዕሮ ከምዚ ዓይነት እዩ እቲ ናይ خلق ጠቕሚ ማለት እዩ። وقد اختصر الإمام عبد الله بن المبارك رحمه الله في تفسير حسن الخلق فقال፣ ዓብዱላህ ብን ልሙባረክ እንታይ ኢሉ? ሕፅር ኣቢሉ ክድምድመልና ነዚ حسن الخلق፣ ፅቡቕ ጠባይ ዝበሃል እንታይ እዩ፣ እንታይ ኢሉ? እንታይ እዩ ፅቡቕ ጠባይ ኢሉ ማለት እዩ? هو طلاقة الوجه፣ ፈገግታ ዘለዎ ሰብ፣ ፀዋግ ዘይኮነ፣ ንሰብ ብሕማቕ ዘይርኢ፣ ማንም ይኹን ማንም ይኹን፣ ኩሉ ግዜ ገፁ ክትሪኦ ከለኻሲ ሙርታሕ ትኸውን። ያኺ ገሊኡ ሰብ እኮ ገፁ ርኢኻዮ ዘሰንብደካ ኣሎ። ገፁ ርኢኻዮ እኮ ሰከንድ ክትሪኦ ዘይትደሊ ኣሎ። ምክንያቱ ነፍስየን በቃ ተዓሳ የምፀልካ፣ ደስ ኣይብለካን። ያዕኒ ኣኪድ ሰበብ ድማ ኣለዎ። ረቢ ዝፀልኦ እንድሕር ሰብ ኮይኑ ከዓኒ ኣሎ። ሓደ ሓደ ግዜ ከዓ ከምኡ፣ ንሕና ንኩሉ ሰብ ከምኡ ማለት ኣይኮነን፣ ግን ኣሎ። ረቢ ተፀሊኡካ ድማ ሰብ ወላ ርእይዎ ዘይፈትዎ ኣሎ። ወላ ሓንቲ ይገበረልካን በስ ርኢኻዮ ኣይትፈትዎን። ያዕኒ ኣይትርየሐሉን። ገሊኡ ዘሎ ዘይትፈልጦ፣ ርኢኻዮ ኣይትፈልጥ፣ ተቓሪብካ ኣይትፈልጥ፣ በስ ክትሪኦ ከለኻ ርኢኻ ኣይትፀግቦን። ኣበይ ዝፈልጦ እዚ ሰብ ትብል። ስብሓንላህ። ንምንታይ? እቲ መሓባ ረቢ ስለ ዘውረደሉ ንዕኡ፣ ረቢ ኣነ ፈትየዮ እዩ እሞ መላኢካ ፍተውዎ ስለ ዝበለ፣ ረቢ እንድሕር ኢዛ ኣሓባ ዓብደን፣ ንሱ ተፈትዩ ኣነ ፈትየዮ እየ፣ ንመላኢካ ድማ ፍተውዎም፣ ከድኩም ከዓኒ ቅቡል ኣብ መሬት ከዓ ቅቡል ግበሩሎም ይብል። ረቢ ልዓለሚን ይእዝዝ። ኻላስ ተእዛዝ መፂኡ ናይ ረቢ። ረቢ ዝፈትዎ ማንም ክፀልኦ ኣይክእልን እዩ። ኢላ ፀላእቱ፣ ሓቅዲን፣ ብኡ ዝቐንኡ፣ ብኡ ዝሕስዱ፣ ገለ ነገር ከምዝታት መኪዳ ዝገብሩ ሰባት ተዘይኮይኖም፣ ኖርማል ሰብ፣ ኸይረኛ ሰብ ኣይፀልኦን እዩ። ረቢ ዝፈትዎ ኣይፀልኦን እዩ፣ ፍፁም ኣይፀልኦን እዩ። ወሊዛሊክ ንሕና ረቢ ከይፀልአና ጥራይ ኢና ክንፈርሕ ዘለና። ኣብቲ ናይ ረቢ ምፍታው ጥራይ ኢና ክንርከብ ዘለና እምበር፣ ሰብ ፈትዩ ጸሊኡ እሱ ኣይኮነን ዝእትወካ ጀና። ላኪን ዓላማ ካብቲ ዓላማት እዩ ኸኣ። ሓደ ሰብ ክመውት እንከሎ ሰብ ይብል፣ "ዋእ፣ ማሻ ኣላህ፣ እከለ እኮ፣ እከለ ከምዚ ነይሩ።" ከምቲ ረሱል ዓለይሂ ሰለም መጺኦም ዝበልዋ ኢሎሞ፣ ሓንቲ ሰበይቲ ሲ ብጣዕሚ ሰጋዲት፣ ቀራኢት፣ ጸዋሚት ነይራ፣ ግን ነቲ ሰብ ብጣዕሚ ብመልሓሳ ኣዝያቶ ኢሉ፣ ህየ ፊናር። ሓንቲ ሰበይቲ ከኣ ብጣዕሚ ሕማቕ ስራሕ ትገብር ነይራ። ያዕኒ ረቢ ዘይፈትዎ ስራሕ፣ ያዕኒ በጋእ ትገብር ነይራ። ነብሳ ትሸይጥ ነይራ። ግን ሓደ ከልቢ መጺኡ ጸሚኡ ሪኣቶ፣ እዚ ሸበጣ ኣውጺኣ፣ ቅድሕ ኣቢላ ኣስትያቶ፣ ብኣ ጀና ኣትያ። ኣየናይ ስራሕ እዩ ጀና ዝእትወና ኣይንፈልጥን ኢና። ከይመስለና፣ ስለ ተሓጀብና፣ ስለ ዝቐራእና፣ ስለ ዝሰገድና፣ ንሕና እቲ ጽቡቕ ስራሕ እዩ ንብሎ፣ ካልእ ዘይሓሰብናዮ ስራሕ ረቢ ዝፈትዎ ክኸውን ይኽእል እዩ። ለኣኑ ኢኽላስ የድልዮ፣ ብዙሕ ነገር የድልዮ። ስለዚ ክንጥንቀቕ ኣለና። ኣይነ ንእሽተይ ስራሕ ድማ፣ ክላእ እዚኣ ደኣ ንእሽተይ እንድያ ክንብል የብልናን። ኣብ መንገዲ ሕማቕ ነገር ጥርሙዝ ወዲቓ ርኢና እኳ፣ ንሰብ ሓሊፉ ዝረግጻ እሞ እግሩ ዝተወግኦ እንድሕር ኮይና፣ ናይ ግድን ክነልዕላ ክነጸግዓ ይግብኣና። ኣነ ኣይገበርክዋን፣ ኣነ ድየ ወዲቐያ ክንብል የብልና። ንምንታይ? ረቢ ዝርኢ ኣሎ፣ ንረቢ ኢልና። ሓደ ካብቲ ኢማን ምልክት እዩ እሱ ከኣ። ሓደ ካብቲ ኣንዋዕ ልኢማን ወይ ድማ ኣልኢማን ብድዕን ወሰብዒን ኢሎሞ፣ ካብኡ እቲ ዝዓበየ ሸሃደቱ ኣን ላ ኢላሃ ኢላላህ ወኣነ ሙሓመድ ረሱሉላህ፣ ወቲ ዝነኣሰ ከኣ ኢማጠቱል ኣዛ ዓን ጠሪቅ። መንገዲ ገለ ተዓጽዩ ትኸፍተሉ ሰብ፣ ኣብ ሂስ፣ ኣብ ኣሳንሴር ወይ ድማ ኣብ ሊፍት ሰብ መጺኡ ማዕጾ ትኸፍተሉ። ኣይትዓጽዋን፣ ንርእስኻ ወጺኻ ገብ ኣቢልካ ኣይትኸይድን፣ ክፈተሉ። ኣጅሪ እዩ። ኣብ ትሬን ወጺኻ ማዕጾ ሒዝካ ወጺኻ ንስኻ ድሕሪኻ ዝነበረ ትኸፍተሉ። ወላ ሰብ ኣይግበር። ወላሂ ክንደይ ከምኡታት ስራሕ ኣጅሪ ረቢ ዝፈትዎ ነገራት ኣሎ። ንሕና ኣይነስተውዕለሉን ኣይነስተባህለሉን። ስለዚ፣ እዚ ኣኽላቕ እዚ ኸኣ ኩሉ ሰብ ዝፈትዎ ኣኽላቕ እዩ። እቲ እብን ልሙባረክ ዝበሎ ማለት እዩ፣ እንታይ ኢሉ? ተፍሲር ሑስን ልኹሉቅ ኢሉ፣ هو طلاقة الوجه وبذل المعروف። ማዕሩፍ ምግባር ከዓኒ፣ ማዕሩፍ ኩሉ ጽቡቕ፣ ኣልቢር ዝበሃል፣ وبذل المعروف። ነቲ ኸይሪ፣ ነቲ ማዕሩፍ ሲ ብጣዕሚ መስዋእትነት ትኸፍለሉ፣ ጅሃድ ትገብረሉ፣ ንጽቡቕ ክትገብር። ንዲንካ፣ ንነብስኻ፣ ንዓኻ በዝል ትገብር ማለት እዩ። وبذل المعروف። ማዕሩፍ ከዓ ሰብ ዝፈትዎ ጽቡቕ ነገር ማለት እዩ። መጠረሽትኡ እንታይ ይብለና? وكف الأذى። እዚኣ ሕጂ ዓባይ ዳሽ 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 ግበሩላ፣ ሃይላይት ግበሩላ። እዚኣ كف الأذى እንታይ ማለት እዩ? ሰብ ክንኣዚ የብልናን። ብምንም ተኣምር ኣዛ ክንገብር ሰብ የብልናን። ብሃይማኖቱ ድዩ፣ ብመልክዑ ድዩ፣ ብጠባዩ ድዩ፣ ብገለ ድዩ፣ ብዘርኡ ድዩ፣ ብከለሩ ድዩ፣ ብድኽነቱ ድዩ፣ ብማንም ነገር ንሕና ኣዛ ንማንም ሰብ ክንገብር የብልናን። ነስላማይ ጥራይ ድዩ? ኖ፣ ንኹሉ ሰብ፣ ንኹሉ ሰብ ክንኣዚ ኣይፍቀደናን እዩ። ንሕና ኣብዚ ዓዲ እዚ ኩሉ ከም ዝበልኩኹም 35 ዓመት ኣነ ኣብዚ ዓዲ ሓደ ሰብ ኣንቲ ወጻእተኛ፣ ኣንቲ ኣስላመይቲ ሕማቕ ኢሉ ተጸሪፉኒ፣ ኣነ ከይደ ፖሊስ ጠሪዐ ስጋብ ፍርዲ ቤት ክፋረድ ይኽእል እየ። ወፍርዲ ቤት ከኣ ንዓይ ሓቀይ ይህበኒ። ምኽንያቱ ዲስክሪሚኔሽን ስለ ዝኾነ። ንምንታይ ክልክል እዩ? ብዛ ዓዲ ብሕጊ ተቐሚጡ እዩ። ጋና ንሕና ኣብ መውዓለ ህፃናት ሕጊ ዝሕግዝ ተቐሚጡ እዩ። ማንም ቤተሰብ፣ ማንም ቆልዓ ዲስክሪሚኔሽን ከይንገብሮም፣ ንኩሎም ብፅቡቅ ጌርና ክንሪኦም ከም ዘለና። ሓደ ወዲ ፀሊም ይኹን፣ ወዲ ፃዕዳ ይኹን፣ ወዲ ስዊድን ይኹን፣ ወዲ ገለ ይኹን፣ ሃይማኖቱ ኣስላማይ ይኹን፣ ክርስትያን ይኹን፣ ኣማናይ ዘይኮነ ክኸውን ይኽእል እዩ። ወዲ ጌይ ይኹን፣ ገለ ይኹን፣ እዚ ሕጊ ኣቐሚጦሞ ናቶም። ንሕና ብእምነትና ዝብሎ ነገራት ኣሎ፣ ንዓኣቶም ግን እዚ ኩሉ ሕጊ ኣቐሚጦሞ። ስለዚ ሓደ ንኣብነት ከምዚ ሕጂ ሓድሽ ሕጊ ምስ ገበሩ ምስ ፈቐድሎም ማለት እዮም ኢሎምና ንዓና ከምህሩና ከለዉ፣ ክልተ ኣዴታት ኣቆልዑት ሒዘን ተመፅአን፣ ክልተ ኣቦታት ኣቆልዑት ሒዞም ተመፅኦም ገፅክን ክትፅወጋሎን የብልክምን ተባሂልና ብሕጊ። ወንሳቶም ብሕጊ ክኸሱና ይኽእሉ እዮም። ሰራሕተኛ ስለ ዝኾንና፣ ሕጊ ስለ ዘኽበረሎም፣ ስጋብ ከምዚ፣ ስጋብ ከምዚ። ሕጂ ብሃይማኖታዊ ዓይኒ እሞ ግደፍዎ፣ ብሃይማኖታዊ ዓይኒ ግደፍዎ። ኣነ ከማን ብሃይማኖታዊ ዓይኒ እኮ፣ ኣነ ንኣብነት ኣስላማይ ሓራም ከም ምዃኑ ንዓይ ኣይፍቀደንን ደኣ እምበር፣ ካልእ ሰብ ተገይርዎ ኣነ ንዓይ ኣይምልከተንን እዩ። ድላዮም ክገብሩ ይኽእሉ እዮም። ንዓይ ኣይምልከተንን እዩ። ኣብኣቶም ዝፈጥሮ ጻዕናሲ ኣይክህልውን እዩ። ንምንታይ? ንዓይ ከምቲ ናተይ ኣኽቢሮምለይ ዝኸዱ ዘለዉ ኣብ በዚ ሕጊ፣ ኣነ ኸኣ በቲ ዘሎ ሕጊ ንማንም ኣይትንክፍን እየ። ንዓይ ግን መጺኦም ኣብቲ ሃይማኖተይ ኣባኻትኩምሲ ገይ ክፍቀድ ኣለዎ እሞ ንኢ ሕጊ ኣውጽኡ፣ ካብ እስልምና ፈትዋ ኣምጽኡ፣ ይፈቀደኩም እዩ በሉ ክተኢሎምና፣ ኖ፣ ኣይተሓዙልና፣ ኣይንኽእልን ኢና ከምኡ ክንብል። ምክንያቱ እዚ ሕጊ እዚ ቁርኣን ስለ ዝኾነ፣ ረቢ ስለ ዘውረዶ፣ ኪዱ ተደሊኹም ምስ ረቢ ተዘራረቡ፣ ተደሊኹም ምስ ረቢ ቀይርዎ እምበር ንሕና ኣይንኽእልን። ንሕና ማንዳት ወይ ድማ ፍቓድ የብልናን ከምኡ ክንገብር፣ ኣይፍቀደናን እዩ። ተወዲኡ። ስለዚ ንዓና ብምንታይ ፈቒዶምልና ኣብዚ ዓዲ ንክንነብር? በቲ ናይ ሃይማኖት ኣኽብሮት ዘለዎም፣ ማንም ሰብ ብማንም ሃይማኖቱ ይእመን፣ ንማንም ሰብ ግን ከይነክእ ኢሎም ሕጊ ስለ ዘቐመጡ፣ ኣነ ብሃይማኖተይ እንዳኸድኩ ማንም ሰብ ተዘይነክአ ንዓይ ከዓኒ ማንም ሕጊ ኣብ ሕጊ ኣየብፅሓንን እዩ፣ ኣብ ሕማቕ ብሕጊ ኣይተሓዝን እየ። ግን ኣነ ሃይማኖተኛ ብናተይ ሃይማኖት ከይደ ጎረቤተይ ዘሎ ብሃይማኖቱ ክተኒኸዮ ግን ፖሊስ ደበኽ ኢሎም እዮም ዝመፁኒ። ንምንታይ? ብዘይ ሕጋዊ ስራሕ ስለ ዝገበርኩ። ስለዚ ከምዚ እዩ ዝብል። ስለዚ ንሕና ካልኦት እምነት ዘይብሎም ሰባት ከማነይ ማዕሮ ኣብዚ ደረጃ ናይ ላዕሊ ናይ ጠባይ ናይ ላዕሊ ደረጃ ናይ ምስ ሰብ ምዝርራብ፣ ወላ እምነቶም ዘይኮነ ወላ ሓሳብ ምሳኻ ዘይተቐበሉኻ ኮፍ ኢሎም ዲስካስ ክገብሩ ምሳኻ ክእሉ እዮም። ንምንታይ እዩ ሃይማኖትካ ከምኡ ዝብሎ ዘሎ? ንሕናይ ንምንታይ ኢና ዘይንቕበሎ ኢሎምሲ እቲ ስጋብ ክንደይ ተራቂቖም ስጋብ ክንደይናይ ኣተሓሳስባ በፂሖምሲ ከምዚ ዓይነት ሰብ ፈቒዶምሉ። ነስላማይ መስጊድ ሂቦሞ፣ ንክርስትያን ቤተክርስትያን ፈቒዶምሉ፣ ንየሁዳዊ ሲናጎግ ፈቒዶምሉ፣ ንቡዲስም ናይ ቡዲስም ቦታ ሂቦሞም፣ ንኩሉ ሂቦሞም፣ ንኩሉ። ኣነ ብጣዕሚ እየ ዘድንቆም ክነግረኩም። ምክንያቱ እንታይ ዓይነት ሕጊ፣ እንታይ ዓይነት ንኩሉ ሰብ ሓቂፎምሲ ወሓደ ዓይነት ሕጊ ኣብ ዘራኽበና ሓደ ፕላትፎርም ገይሮምልና፣ ንኩላትና በቲ ናይ ሕጊ ስዊድን ንጥየቀሉ ከዓኒ ሓደ ዓይነት ገይሮምና ብዘይግድስ። ምስዚ ኩሉ ከዓ ኣብ ተፈላለየ ቦታ ከዓ ሃይማኖትና ኣኽቢሮምልና። ሓቂ ሓይሽ ኩሉ ግዜ ኣነ ስዊድን ፀሓይ ፅላሎም እየ ዝብል። ኩሉ ግዜ ከዓ ስጋብ ሕማቕ ዘይረኣኹሎም ከዓ ኩሉ ግዜ ከምኡ ክብል እየ። ኩሉ ግዜ ከመስግኖም እየ። ምክንያቱ ሳላ ትሕቲ ረቢ ሳላ ሳቶም ከምኡ ዝኾኑ ኣነ ምስቲ ናይ ሃይማኖተይ ዘይዋቃዕ ነገር ብዙሕ ነገር ኣብ ተግባር ከውዕሎ ክኢለ ማለት እዩ። ምስቶም ስዊድን ሕብረተሰብ ምስኣቶም እስልምና ክተተግብሮ ይቐልል ካብቲ ምስ ኣስላማይ ሕብረተሰባት ዘሎ ኣብ ተፈላለየ ኮሚኒቲ ኣብኡ ይኸፍእ። ኣብኡ ኬድካ እንደገና ምስቲ ኣስላማይ ካልእ ባህሊ፣ ካልእ ልምዲ፣ ካልእ ጠባይ ዘለዎ ክንደይ ጅሃድ ኢኻ ትሕልፍ። ምሕልፎ እሱ ቀሊል ክኸውን ይኽእል። ኣነ ምስ ሓንቲ ስዊድናዊት ምንም እምነት ዘይብላ ወይ ካልእ ክርስትና ዘለዋ ብጣዕሚ ተኸባቢርና፣ ብጣዕሚ ተሰማሚዕና፣ ኣብ ኣይዲዮሎጂ ብዙሕ ተራኺብና ክንነብር ንኽእል ኢና። ፅቡቕ ዕርክነት ክንሕልፍ ንኽእል ኢና። ከምዚ ሓፍትና ዝበለትና ምስታ ኣሜሪካዊት ማለት እያ። ኣብዚ ጠጠው ከብለልኩም እየ። ባረከላ ፊኩም ጀዛኩም ላ ኸይር። ኩልኻትኩም ተኸታተልቲ ናሃተይ ሸር በሉለይ። ስጋብ እቲ ከም ዝበልናዮ ስጋብ እዚ መደብ እዚ ቀዋማይ ስጋብ ዝሃለወ እቲ ስራሕ ክቕፅል እዩ። እቲ ዓመል ሊላ ስብሓነ ወተዓላ ስለ ዝኾነ ካብ ረቢ ኢኻ ጀዛእ ትፅበ። ሓደ ሰብ ይዕንቀፍ፣ ክዕንቀፍ ይኽእል እዩ። ብዙሕ ነገር ፈተና ክመፅእ ይኽእል እዩ። ግን ምዕንቃፍ ዝለመደ ኩሉ ግዜ ምትሳእ ከዓኒ ኖርማል እዩ ንዑ። ለኣኑ ሓድሽ ነገር ኣይኮነን። ተዓንቂፈ ኢሉ ሓደ ግዜ ወዲቐ ኢሉ እዚ ምድምሳስ፣ እዚ ምውዳቕ፣ እዚ ሞራልካ ምጥፋእ ገለመለ፣ እዚ ፀላኢ ዝሕጎስሉ ከምኡ ዝበሃል ነገር የለን። ንዕኡ ከዓ ልምዲ የድልዮ እዩ። ስለዚ ካብ ልምዲ፣ ካብ ተመክሮ፣ ካብ ምስ ብዙሓት ሰባት ምዝርራብ፣ ካብ ዝተፈላለዩ ዓይነት ሕብረተሰባት ምርኣይ ብዙሕ ነገር ኢኻ ትመሃር። ኣነ ብጣዕሚ ብጣዕሚ እየ ንረቢ ዘመስግኖ። ምስ ክንደይ ሰብ፣ ምስ ዝኾነ ሰብ፣ ወላ ምስ ዝብኢ ክቕመጥ ይኽእል እየ፣ ፀገም የብለይን። ስለዚ እስልምና ከዓኒ ኩሉ ኣብ ቦትኡ ስለ ዝገበሮ ንሕና ኢና ኣብቲ ኣብ ተግባር ስለ ዘይነውዕል ዘለና መዓል ኣሰፍ ብጣዕሚ እንዳሓዘንኩ። ምስ እዚ ኩሉ ድማ ክንደይ ሰብ ድማ ኣሎ እዩ። ግን እቲ ፀገሙ እንታይ እዩ? ናይቲ ሕማቕ ዝገብር እዩ ዝረኣይ እምበር ናይቲ ፅቡቕ ዝገብር ሰብ ስለ ዘይረኣይ ማለት እዩ እምበረይ ኣብቲ እስላማይና ክንደይ ኬረኛ ኣሎ፣ ክንደይ ኡመት መሓመድ ንሊላህ ኢሉ ዝገብር ብዙሕ ኣሎ እዩ። ግን እቲ ኩሉ ግዜ ናሃቱ ድምፂ ዝስማዕ ግን ናይቲ ክፉእ ስለ ዝኾነ እዩ። ንዕኡ ከዓ ክነውሕዶ ከም ዝግባእ ከም ዘለና ኩሉ ግዜ እቲ ፅቡቕ ያዕኒ 80 ፐርሰንት ክኸውን ኣለዎ። እቲ ሕማቕ 20 ፐርሰንት ኣብ ሓደ ሕብረተሰብ ተኾነ ፀገም የብሉን። ግን እቲ ሕማቕ 80 ፐርሰንት ሕማቕ ጠባይን ሕማቕ ዳብል ሞራልን እዚ ኩሉ 80 ፐርሰንት ኮይኑ 20 ፐርሰንት ትኽክል ተኾነ ዋጋ የብሉን። ምክንያቱ እቲ ሕማቕ ዝገብር እዩ፣ ዓፎን፣ እቲ ሕማቕ ዝገብር እዩ ዝዕብልል። ፈባረከላ ፊኩም ወጀዛኩም ላ ኸይር ክብለኩም ደልየ። ኣነ ኩልኻትኩም ሓዚነ ወይ ድማ ከምዚ ክትከውን እያ ኢልኩም ዝደወልኩምለይ ዝመላእኩምለይ ኣብሽሩ። ኣነ እቲ ናትኩም ዱዓ ጥራይ እዩ ዘድልየኒ። ዱዓ ከኣኒ ሚራክል እዩ፣ ያዕኒ ሙዕጅዛ እዩ። ዱዓ ዘይገብሮ ነገር የለን። ዱዓ ሓደ ብዛህሪ ልቀይብ ዝገብረልካ ብጣዕሚ ብጣዕሚ እንታይ ሓይሊ ዝህበካ እዩ። ኣነ ሓንቲ ካብተን ከልዕላ ዝደሊ ከኣኒ ጀዛህላ ኸይረን፣ ኣነ ዘይፈልጣ ማለት እያ፣ ኣብ ተወላዲት ናይ ስዑድያ እያ። ብዙሕ ትግርኛ ዘይትፈልጥ፣ ብዙሕ ሕብረተሰብና ዘይትፈልጥ፣ ሪኣቶ ደዊላትለይ፣ ደዊላትለይ ኣይትፈልጥን። ኣነ ካብቲ ዝገረመትኒ እዛ ሓፍቲ እዚኣ ከዓ ባረከላ ፊሃ ብገንዘብ ካርዳ እያ ደዊላትለይ፣ ምሽ ብዋትስኣፕ ወላ ኢሞ ዘይኮነ ብካርድ ናሃታ ገንዘብ እያ ደዊላትለይ። ነታ ናሃታ ሓቦ ንግበሪ ንክትብል፣ ኣነ ካልእ ክገብረልኪ ይኽእል እየ፣ ግን ሳፖርት ክገብረኪ ስለ ዝደለኹ ኢላሲ ብገንዘባ ደዊላትለይ። ብጣዕሚ ገሪሙኒ። ንባዕላ በኽያ ንዓይ ኣብክያትኒ። ምክንያቱ ብጣዕሚ ነቲ እስልምና ዘለዋ ፍቕሪ፣ ነቲ እስልምና ዘለዋ ተቆርቋርነት፣ ነቲ እስልምና ዘለዋ ኣረኣእያ ብጣዕሚ ዓቢ ነገር ስለ ዝኾነ ገሪምኒ። ስብሓንላህ፣ ከምዚ ሰብ እውን ኣሎ እዩ ትብል። ያዕኒ ደስ ይብለካ። ኣልኸይሩ ፊየ ወፊ ኡመቲ ኢላ የውም ዲን ኢሉ ረሱል ሰለም። ሓንሳእ ሓንሳእ ግን እቲ ሓደ ሓደ ግዜ ምሽ ኣሎ ኣብ ሓደ ቦታ ርስሓት ክዕብልል እንከሎ፣ ጋና ስጋብ እቲ ገዛ ስጋብ ዝፀራረ ወይ ድማ ገዛኻ ሕውስውስውስ ክብል እንከሎ ብጣዕሚ ጭንቀት ይገብረልካ። ግን በቦትኡ ምስ ፀረየ ግን ዕርፍ ትብል፣ ዘግ ትብል። ምክንያቱ ረሳሓትን እንታይ ሽሙ እዚ ጉዕዚ ዝኾነ ነገር ገዛ ተበላሸወን ንማንም ዕርፈት ኣይህቦን እዩ። ከምኡ እቲ ጠባይ እቲ ኩነታት ከምኡ ክኸውን ከሎ ከዓ እቲ ጉዕዚ ኩሉ ክግንፍል እንከሎ ማለት እዩ። ስጋብ ዘፍ ኢሉ ኣብ ታሕቲ እግሪ የብሉን እንድዩ፣ ሓሶት እግሪ የብሉን፣ ኒፋቅ እግሪ የብሉን፣ ስጋብ ዝወድቕ እቲ ናይ ፅቡቕ ስጋብ ዘዕብልል ግዜ ስለ ዝወስድ። ፋገሪሙኒ እንታይ ዓይነት ከምዚ ሰብ ኣሎ ድዩ ደኣኒ? ማለትሲ ቅድሚ ሕጂ ዘዕልለካ ዝዛረበካ እኳ ደሓን እዩ፣ ላኪን ፍፁም ተዛሪብካ ዘይፈልጥ ኣብ ከምዚ ኩነታት እዚ ካብ ናይ ረቢ ድዩ ወላስ እቲ ሰብ ንባዕሉ ብጣዕሚ ኸይረኛ ዝኾነ ድዩ ኢልካ ብዙሕ ትመራምር። ላኪን ኩሉ ሸይ ያዕኒ ብቀደሪላህ ስብሓን ወተዓላ ስለ ዝኾነ ኣብ ዝኾነ ቦታ የራኽበካ። እቶም ናተዮም ኢልካ ምሳኻ ዝነበሩ ከኣ ኩሎም ተንጠባጢቦም ብድሕሪትካ ይተርፉ ማለት እዮም። ንስኻ ግን ስራሕኻ ተዐውቶ ትጓዓዝ፣ እቲ ዝነበረ ይቐፅል። ونسأل الله سبحانه وتعالى أن يوفقنا لما يحبه ويرضاه። ወኩሉ ግዜ ከም ትወቕሱኒ ኣምሓርኛ ተዛረብቲ ከኣኒ ሎማዓንቲ እውን ትግርኛ ኩሉ ወሲድዎ፣ ፅባሕ ግን ብኢዝኒላህ ተዓላ ከዓ ኣምሓርኛ ክመፀኩም እየ። ለእናንተም አልረሳሁትም፣ አማርኛም እንደገና እመጣለሁ ብኢዝኒላህ። ከቻልኩ ይህን ሳብጀክት በአማርኛ ለእናንተም ብኢዝኒላህ ተዓላ አቀርባለሁ። ከቻልኩ ነገ ወይ ቅዳሜ ብኢዝኒላህ ተዓላ። ዓፉ በልኒ እንደ ሁሌ ትግርኛ፣ ሁሌ ትግርኛ እያዳለሁ ነበር። ከአሁን ጀምሬ ግን በተቻለ መጠን ብዙ አማርኛ ለማድረግ እሞክራለሁ፣ ብዙ ስለጠየቃችሁ ማለት ነው። ስለዚ ኣብዚ ጠጠው ክነብል ኢና። نسأل الله سبحانه وتعالى أن يتقبل منا صالح أعمالنا وأن يغفر لنا وأن يرحمنا وأن يثبتنا። ኣብዚ ፊተን ዝበዝሖ ግዜ ከዓ ረብል ዓለሚን ኣብቲ ዲንና፣ يعني نسأل الله سبحانه وتعالى أن يجعلنا مسلمين فوق الأرض، مؤمنين فوق الأرض وتحت الأرض ويوم العرض عليه። ረብል ዓለሚን ብሑስነል ኻቲማ ይግበረልና። ካብቶም ሕማቕ ፅሉኣት ሰባት የውመል ቅያማ ዝቐረበ ሰባት ረቢ ኣይግበረና። اللهم آمين، اللهم آمين. وصلى الله على نبينا محمد وعلى آله وصحبه أجمعين. وآخر دعوانا الحمد لله رب العالمين. والسلام عليكم ورحمة الله وبركاته.